ባህርያትና ከዓ ዳሲሱ ናባና ኣቅርብ ዘብሎም እንታይ ክንገብር ከም ንኽእል ብዛዕባው ዘርእየና ትምህርቲ ክኸውን እዩ ምክንያቱ ብዙሕ እዋን እቲ ፀገም ናይ መብዛሕትና ክንገብሮ ንኽእል ዶ ሓደ ነገር ኣይንኽእልን ናብ ዝብል ናብ ተግባር ንምስጋር እምበር መብዛሕትኡ እዋን ኣብ ውሽጥና ኣሎ እቲ ክንገብሮ እንደሊ ግን እንታይ ኣይክሎን እየ ኣይከውን እዩ ኣይከኣልኒ ኢልካ ስለተሓስብ እንታይ ፕሪማቹርሊ ተዓፅቦ ገና ከምዚ ፅቡቅ ገይሩ ከይወፀ ናብቲ ስለዚ ክንደይ ሓሳባት እዮም ከምኡ ጌርና ቀቢርናዮም ዘለና ስለዚ ዝሓለፈ ሰሙ እንታይ ኢና ጌርና ይኹን ኣይኹን ብዘየገድስ እቲ ክኸውን ዲ ኣይከውን ዝብል ዘረባ ኣፅኒሕና ጀስት ልክ ከምዚ ቆልዑ ከለና ፋንታሳይዝ ንገብሮ ዝነበርና ኩሉ እቲ እንደልዮ ነገራት እቲ ናይ ቆልዓ ሓንጎል እንታይ ነይሩ ኣይከኣልኒ ዝበሃል ነገር የለን ንዑ ኩሉ ነገራት ይከኣል ድሓር ድሕሪ ግዜ ግን እቲ ሪያሊቲ ወይ ከዓ እቲ ኩነት ዝበሃል ኣብቲ ምስ ጠመተካ በቃ ድሓን ከምዚ እዩ ዘሎ ስለዚ እቲ ሕልምታትካ ተሃለሎ ገዲፍካ በዚ ንብለካ ዘለና በቲ ዝኸውን በቲ ዝሰርሕ ቅድሚ ሕጂ ዝነበረ ጥራይ ተጓዓዝ ዝብል ነገር ምስ መፀ ኢና ንገድፎ እምበር ኩልና ንናትና ሕልሚ ነርና እዩ ወይ እውን ቅልቅል ብል እዩ ከምዚ ዊንስተር ቸርችል ዝብሎ ኦፈን ታይምስ ፒፕል ስታምብል ኦን ትሩዝ ኢሉ በቃ ምስ ሓቂ ምስ ናይ ውሽጦም ነገር ይጋጨው እዮም ግን በቃ they pick themselves up ከምዚ so quickly በቃ as if nothing happened ወላ ሓደ ከምዚ ይጋጠም ኮይኖም ሲ ነፍሶም ቀልጢፎም ካብታ ኩነታት ኣልዒሎም ናፍታ ናይ ንቡር ዝነበርዋ መለሱ ምክንያቱ ኣዝዩ ስለ ዘፍራሕና ትኾም ብዙሕ እዋን ዘፍራሕና ክንገብሮ ንኽእልን ክንኮኖ ንኽእልኒ ተዘይኮነ ኣብቲ ኮምፎርት ዞን ዝበሃል ሕጂ እውን ክንረአና ኣሎ መዓልቲ ምቹእነት ዘለዎ ግን ትኩሉ ግዜ ትገብሮ ዝነበርካ ነገር ትገብር ትኩሉ ግዜ ትፈልጦ ነገር ኢኻ ትሰርሕ እንደን ትትረኽቦ ውፅኢትካ እንታይ እዩ እቲ ኩሉ ግዜ ትረኽቦ ዝነበርካ ውፅኢት እዩ ዝኾን ኩሉ ግዜ ሂወት ዕቤት እቲ ምንባር ዝበሃል ከዓ እንታይ ኢልና ኣብ ምልዋጥ ኣብ ካብቲ ዝነበርካዮ ምዕባይ እምበር no matter what ዋላ ብትላዕሊ ደረጃ ሃሉ ክሳብ ካብኡ ትውስኽ ዘይሃለኻ እንታይ ዝኾን ስታግኔሽን እዩ ዘጋጥም ልክ ከምዚ ዝስብብ ማይ ዘይንቀሳቐስ ኣብ ፍሎ ኣብ ምንቅስቓስ ዘየለ ማይ ተስተቢልኩም እንታይ ዝኾን ይስብብ እዩ ሶ ከምኡ ዓይነት እዩ ዝኾን ትድስካለ እዩ ዝመፅእ ስለዚ እዚ ንኸይመፅእ እቲ ናይ ዝሓለፈ ዝገበርናዮ ኤክሰርሳይዝ ቀፃሊ ንድፋእ ኣሎ ዋንስ እሱ ምስ ፈለጥና እሱ ምስ ኮነ ግን ናብቲ ቀፂሉ ዝመፅእ ዛዕባ እዚ ብኸመይ ንዑ ከተግብሮ ዝኽእል እንታይ ኢኸ ዝሕዘኒ ዝብል ነገራት ኢና ክመፅእ so let's move into it ስለዚ ካብዚ ሎ መዓልቲ ንሪኦ ንምንታይ ኢና ነቶም ቀፃሊ ንገብሮም እቲ ባህርናትና እቲ ልምድናትና ካበይ ዝመፀ እዩ ስለምንታይ ከ ሓደ ነገር ዳገበርና ኣሚን ሓደ ነገር ዳደለና እቲ ንገብሮ ወይ ከዓ ንኾነ ግን ካልእ ነገር ይኸውን በቃ ምንዮት ኮይኑ ተርፍ ንምንታይ ነዚ ምንዮት ዘሎ ናይ ብሓቂ ክንቀይሮ ንኽእል ኣሎ ዲ መንገድታት ኣራዳ ናብ ዛዕባ ሂወት ልምድታትና እምነትና ክንሓቶም ኢና ነብሱ ወከፎም ሎ መዓልቲ ካበይ እዮም ዝነቕሉ ብዛዕባ ገንዘብ ዘለና እምነት ብዛዕባ ገዛ ርስና ዘለና እምነት ምክንያቱ ንኣብነት ኮንፊደንስ እንተዳ ኢልና ወይ ከዓ እቲ ናይ ርእሰ ምትእምማን ኢሻ መብዛሕትኡ ሰብ ከም ዛዕባ ዝረአ ካበይ ዝነቅል ምክንያቱ ገሊእ ሰብ ብዛዕባ ገዛ ርሱ ዘለዎ ርዲት ኮንፊደንት ኮይኑ ርእሰ ምትእምማን ዘሎ እቲ ካልእ ሰብ ከዓ ዋላ ሓደ ከም ዘይብሉ ኮይኑ ዝዓይ ዘሎ ናይ ብሓቂ ስለ ዘይብሉ ዲ ዋላ ንገዛእ ርሱ ኣብ ገለ ክፋል ናይ ሂወት ዝተዋህቦ እምነት ኣሎ ምክንያቱ እንታይ ሓደ ከምዚ ንብዙሕ ግዜ ዝተኣሰረ ዑፍ ተዳሪኻ ምክንያቱ መንገብገብ ከለዎ ክነፍር ዳኸኣለ ንገዛእ ርሱ ንነብሱ እንተደኣ ከም ሓደ ክነፍር ዘይክእል ርእይዋ ዋላ ሓደ ዋላ እቲ መንገብገብ ከለዎ ክነፍር ኣይክእልኒ ስለዚ ከምኡ ዓይነት ኣጋጣሚታት ዘጋጥም ኣብ ብዙሕ ክፋል ናይ ሂወትና ከዓ ሶ እሱ እንተደኣ ኮይና ከዓ ናብ ምንታይ ክትመፂ ኢና ኣእምሮና ብኸመይ ይሰርሕ ማስ ብኸመይ ኢና ንተሓዝ ዘለና ምክንያቱ ዝሓለፉን ኢልና ነርና ብዙሕ ሰብ ፅዕሪብ ሂወት ብዙሕ ሰብ ክልወጥ ደልዩ እቲ ሜካኒክስ እቲ ኣገባብ ናይ ሂወት ከመይ ይሰርሕ ካብ ዘይምርዳእታ ኣእምሮና ብኸመይ ሒዘና ካብ ዘይምርዳእ ግን እቲ ትደልዮን እቲ ኩንነትን ይጋጨ እሞ ንስኻ ንምንታይ ዝመርሕ ዘይሕጉስ ሂወት እዩ ዝመርሕ ሶ ኣብ መወዳእታ ሽዑ እቲ ካብ ሓሳብ ናብ ተግባር ምስጋር ብኸመይ ክትግበር ይኽእል ክንርአና ስለዚ ኣብዚ ከም ንሪኦ ዘለና እዚ ፓራዳይም ምናልባት ብትግርኛ ክትርጎም ከሎ ዳይረክት ቃል ክትረኽበሉ ከሸግር ኽእል ሓፈሻዊ ግን እቲ እኩብ ናትና እምነታት ናትና ብዛዕባ ሂወት ብዛዕባ ነገራት ብዛዕባ ገዛእ ርእስና ዘለና ኣረዳድኣ ማለት እዩ ኦኬ ፓራዳይም ንኣብነት ኣብ ዝተፈላለየ ስእልታት ኣቐሚጡ ኣሎ ባይ ዘ ወይ ካብቲ ቀኒ ብዙሕ ዝኸሰብኩሉ ትምህርቲ ቅድሚ
عام زوسدكو ناي بوب براكتر تمرتي زي بارادايم شيفت زبل thinking into results أو بأزي سفيه زغنا تنتنا يزقلت سلزي أبزي تي ويت تي نعمنت ميزان كل وقت دليو جنزب كل وقت دليو سيلف إيميج بزعوا جزار السخا زلك عمنت ساكسس عوت confidence جزار السخا كميتريا ترسم تأمان relationship زمدنا تاتكا زوم كلهم زيهم كم حدا software program أو حدا كمبيوتر نايستف على لي نجارات زغرت تغاريت أمر لوكي سو زم تقريص أمزلو زيم بمنصرتي تقريص أمزلو بيناتي وتنا نقانيا بوينا المرحة كاوخن وتصاين خلينا لك عم سايكو سايبرنيتيكس بحال بزا حنت نجر مسك أنا خاي حنت نجر حنتي دايركشن ويك عم فت مست حسكي بعد خيط تي وتنا خابو يزغيد داس واينا حدا سبريا بالكاتي يكون لمدتاتنا تحاسباتن تداك غيرت زي كيل دهر 10 عامت يوت كميك خوني قريت غليها دهر 10 عامت ولا مولي يوتو كميك خيدي بريدكت قبرت غليها كتوسنه تغليها سو هيوتنا نخيوسن بتقدم حجز أنا حنا بروجكتوري نخنكيرينا خازن مهارو زلنا مناطق كالة بارادايم كالة أتحساسوا كالة الرأينا هيوت شفت خنقبر زسرح مالتي سو بارادايم أكل بمدتات بزعبا هيوت زلنا الرأياتات مالتي إذا حجي كاب استفعالي فنقلي كن رينا قلي تورسة قلي كبابي بزعبنا له كل نقراتها بيوت زقات أمنا تموكرتات ويكا زحلفنا يونا هيوت challenge ويكا بدوهتات كخون خلينا زنقرات السرحو سلاز نز نقرات زنتر آخر داخلنا تمفتح قوي زلو نياتنا حد سجم مجمع آخر دلك عندنا أفتي سجم ردا كل جزء تفتح حوله سلاز بارادايم ويكازي أكو إمنتاتنا لمدتاتنا بزعوا نقرات زلنا رديت بمتى زمعبل تورسوناتو ترى الله كرينا مهنياتو لك خمسة أكلاتنا نمن مثل نولدنا أبو حاجاتنا بقى توم جريت جراند فادرز ولا زبال بزح ولا تاتكيتك أتي أفنش أنا خفيلة أو ناتهم ملكي أو سنة أيرانا يمكن عم نعنا مسرع خاجن كم ولا مجد رخيبة مخازم عبيت سبات هاي كم زي عايز صحتنيهم أبو حاجي كم ينيرو أبزخنا ولا جاشا خوينو كيدو ينسمو بزح حفلة أيزولو بزعبا استفالي عتات سبات كله صاحب ناخست عليتي قبلهم ودو خسته كم يكركات تقبرو قال نو تجلس تحت أغطاته وقول له حجي اتي ميموري تنهيوت سند أبتا أكلاتنا لك أخم زلو the same اتي بحري اتي لمدي اتي بزح نقرات أبيوت نوستخاء تورساو نقر ألو إذا مالت قل اتي تورساوي عزي خمزي عنكاتنا هيوت كوين بوت راحينا نخيط انت دا بعدل بصبوت غريز كابوت خيط تزي كونا قن عدلاي قبر كان تبلو زي كونا زي حج متي زولو ساينس حدش epigenetics زبال ولا تي ناتنا جينيتيك ميك اب ويكا ات بروجرام تسريح له زولو امورنا كنقيرهم نخلي زرعنا سقاط حيلنا environment ويكا حيلنا كبابي زري سز حيل كبابي انت دا زرا خوينو بعلنا قيرو نخل نجر خونا له مالتي which is a good thing صبو نجر خونا له so اتعبينا كبابينا بزع جزر سنا يكون بزعبات عالم زلونا ملاحظه يهانصوا لك عبزي سيل كم نري زلنا ولا أخول الكولس مجمرة لك عم تعدا ورقة ينتنا نبل يا نفسك بزقمتنا له نجرجن يقبله بفلا يزي تيتا ستيت بحالتي أمورنا بفايبريشن ويكا من بدبات سلزة حسب إذا تيتا ستيت تي هيبنوتيك ستيت بحال درجة سلزة قال عكس بشوعات عم زاكل أبكم عين سلزله بزدل خياخد قرص زغالة ليم زبله كله مصحف قدس كم لكاتي ساينس حج زلاهم يدلكان والعات خد زلو من قدر يو خاوي يلقسني يقول كله ويكا زي بحالنا طبو مثل زلو قرب بروحسو ولا بنسو زبالا زرار بالو which means روحس مالت زنتاي زي تيتا ستيت نولو زلناي تقبالي زلو تزي كون وان بصعبخا كل نغرات بزح اكم نغرات مسحاسكا كن بخومي كمزي كبت زبل زخون تي ناتنا بحر ناتنا لمدتات ناتنا رأياتات حنسا فيكس مس جبرنايو ويكا مستعاصوه نقطيرو قرب كبده زلوخون ስለዚህ መጀመሪያ ብዝተፈላለየ በቃ ቀዳሞቶም ንዓና ኣብ ምህናፅ ወይከዓ ኣማራፅ ተራ ዘለዎም ወለድና እዮም ምክንያቱ 24 ሰዓት ምሶም ኢና ንራኸብ ኣሕዋትና እዮም ከባቢና ጎረባብትና ወይከዓ እቲ ዘለና ሕብረተሰብ እዩ ካልእ ንሰምዖ ብቴሌቭዥን ንሪኦ ብኩሉ ነገራት ኣሎ ሶ እዚ ነገራት እዚ እንተ ንፅቡቅ እንተ ንሕማቕ ተሃንፀና እዩ ኦኬ ፓራዳይም ናትና እምነታት ክሰርሕ እዩ ምክንያቱ ናብቲ ሳብ ኮንሽስ ትሕተውነ ዝበሃል ተኣኪቡ ኣዊር ዕሞ እኩብ
እምነታት ወይ ከዓ ተሓሳስባታት ይሽዕትናትና እምነት ወይ ከዓ ኣረኣያና ሂወት ሰርሕ ስለዚ ኣዛኒም ፋን ዝብሎ ዘሎ ከም ቆልዓ ኮንካ ብከምዚ ነገራት ናትና ክቀረፅ እያ መወዳእታ ሽዑ እዚ ነገራት ዝምስሓዝና ሂወትና ከዓ ብመንፅር ክምራሕ እዩ እንተ ንራይት ወይ ከዓ ንፀጋም ክኾን ማለት እዩ ስለዚ ተወርሳዊ ፅልዋ ከም ንብሎ ዘለና ተራ ኣለዎ ዳስዋይ ብዙሕ እዋን ባህርታት ናትና ምስ ናይ ወለድና ወይስ ናይ ኣቦሓጎታትና ክመሳሰል ንሪኦ ኢና ካልእ እቲ ከባብያዊ ፅልዋ ንብሎ ዘለና ግን እዚ ተዛዓበየ እዩ ኣብ ትሕቲ ቁፅፅርና እውን ዝኾነ ክንቅይሮ ንኽእል ነገር ኣሪስቶትል እንታይ ኢሉ ዋላ ሓደ እቲ በቲ ብናትና ባህል ገሊፅና ዘለና ወዲ 7 ዓመት ክሳብ ዝኸውን ቆልዓ ሃበን እሞ ነቲ ሰብኣይ ከርእየከ ወይ ከዓ ነቲ ሰብኣይ ክበከ which means ኣዊ pretty much ኣዊ ይስራሕ ዘሎ ማለት እዩ by the way እዚ ሕጂ እንታይ ብዛዕባ ደቅና ብዛዕባ እቶም ንዕብዮም ክንሓስብ ከለና ማዕረ ክንደይ ጥንቃቐ ክንገብር ከም ዘለና ማዕረ ክንደይ ከይተረዳእና ወይ ከዓ ብዝርዳእና ክንሰርሖም ከም ንኽእል እዩ ዘርእየና እቲ ነገር ማለት ስለዚ ሓላፍነት ተሰኪመና እዩ ኣብ the same time ኣብ ሓደ እዋን ከዓ እቲ ናፅነት ከኣበና እዩ ምክንያቱ ኣብ ቁፅፅርና ንገብሮ ኣለና ስለዚ ባዕለይ ከቃንዮ ባዕለይ ክሰርሖ ዝኽእል ዓይነት ሂወት እንተዳ ኣሎ ኮይኑ ወይ ናይ ደቀይ ወይ ናይ ናተይ ሂወት ስለዚ ሓላፍነት ወሲደ ክቕይሮ ኣለኒ ማለት እዩ ተዘይኮነ ንዕድል ጥራይ ሂብና በቃ እንተ ኣጋጣሚ ብዕድል ከም ዝኾንካ ኣብ ፅቡቅ ወዲካ ፅቡቅ ተዘይኮነ ግን ዝተወለድካሉ ሃገር ዝተወለድካሉ ሕብረተሰብ ዝተወለድካሉ ወይ ከዓ ዝዓበኻሉ ስድራ ቤት ኣይሓገዘን እሞ ከምዚ ይከውን እየ እንተዳ ኢልካ ካብ ቆፀርካ ወፃእ ጌርካያ ግን እንታይ ኢኻ ትኾን ዘለካ ከምዚ ቪክቲም ወይ ከዓ ግዳይ ናይ ሂወት ኢኻ ትኾን ዘለካ እዚ ካብ ትፈፂሙ ዘይሕግዝ እዩ ክንዲ ዝደርደርና ምክኒት እንደርድር ኣብ ሂወት ካብቲ ክንኮነ ዘለና ምዃን እንተዳ ዝዓግተና ኣሎ ኮይኑ ኣይጠቕመናን እዩ ማለት እቲ ምክኒት ዋላ ማዕረ ክንደይ ሓቂ ይምሰል ሶ ካልእ እዚ ዳዓበና ምስ ከድና ከዓ ኩሉ ንሪኦ እዚ ህዋሳት እዩ ከም ንሪኦ ዘለና ሲ ሂር ስሜል ዝብል ዘሎ ብሙሉእ 5 ህዋሳት ኣለና ብኡ ጌርና ነቲ እምሮና እንታይ ንገብር መልእኽትና መሓለፍ ንሪኦ ነገር ንሰምዖ ነገር ድሕሪ እዚ ኮንሽስ ማይንድ ውንኣዊ ዝበሃል ሓንጎል ክፋል ሓንጎል እዩ ዘለዎ ስለዚ መሳኹቲ ናይ ኣእምሮና እዚኦም እዮም ብዙሕ እዋን እውን ዝበሃል እንታይ እዩ እዚኦም ነገራት እዚኦም ክትጥንቀቐሎም ከም ዘለካ ምክንያቱ እቶም ፈርስቲ ጌት እቶም ቀዳሞት ማዕፆ እሶም እዮም ዳስዋይ እንታይ ትርኢ እንታይ ትሰምዕ ምስ ተኣሲሩ ኣበየናይ ትኸይድ ምስ መን ትኸይድ ገለ ንባዕሉ እውን ብኸም እዩ ምክንያቱ ክትከይድ ከለካ ትሰምዖ ነገር ትሪኦ ነገር ስለ ዘለካ እዩ ወይ ከዓ ትሰርሖ ነገራት እውን ክህሉ ኽእል እዩ ዋላ ትጥዕሞ ነገር ንባዕሉ ትድስሶ ነገራት እዚ ኩሉ ነቲ ኮንሽስ ክፋል ኣእምሮና ወይ ከዓ ነቲ ዝሓስብ ንብሎ ዘለና ውንኣዊ ንዑ መልእኽቲ ምስ መሓለፈ እዚኦም ዝተዳገሙ ናበይ ይኸዱ ናብቲ ትሕቲ ውንኣዊ ንብሎ ዘለና ኣእምሮና ከምዚ ዓይነት ቅርፂ ኣለዎ ማለት ዘይኮነ ሓደ ሞዴል ንምርኣይ ንምንታይ እዩ እዚ ገዚፍ ኣእምሮ ኢሉ ተሰሪሑ ዘሎ እዚ ዓብይ ሰርክል ዓንኬል ንምንታይ ከዓ እዚ ንእሽተይ ተሰሪሑ ኣሎ እዚ ቦዲ ኣካል ዝበሃል ዘሎ ከዓ እቲ ዝዓበየ ለውጢ ክነምፃሉ ዘለና ኣብ ርእስና ኣብ ኣተሓሳስባና ምዃኑ ምክንያቱ እንታይ እቲ ኣካል ዝበሃል ዘሎ ንእሽተይ ክፋል እዩ ብዝኣዘዝካዮ ኢኻ ዝኸይድ እቲ ኣእምሮ ኢኻ ዘዝዝ ብዙሕ እዋን ዋላ ዝሓለፈውን ተዛሪብና ኣለና ብዙሕ ሰብ ኣበርቲኡ ይሰርሕ ብሂወት ንራእዩ ዶ ኩሉ በቃ ፀዕሪኮ ብሙሉእ ውሕዳት ወይ ከዓ ገለ ሰባት ኣዝዩ ዕዉት ዝኾነ ሂወት ክመርሑ ከለዉ እቶም ካልኦት ስኢልካ ኣብ ናይ ከምዚ ዘይውዳእ ዓንኬል ናይ ቃልሲ ክኣትዉ ከለዉ ግን ገለ ፀገም ኣሎ ማለት እዩ ምክንያቱ ክልቲኻ ብሓንሳብ ኣፊርካ እንተ ዝተፈላለየ ውፅኢት ተምፅእ ኣለካ ኮንካ ኣብቲ ምውፋር ወይ ከዓ ኣብቲ ኣክቲቪቲ ኣብቲ ንጥፈት ዘይኮነ ኣብቲ ነገራት ከመይ ትሪኦም ከመይ ተሓስብ እዩ ማለት እዩ ስለዚ ሓሳብ ምንጭ ናይ ዝኾነ ነገር ኣብ ደገ ዝተሰርሐ ነገር እዩ ኩሉ ነገራት ንራእዮ ላፕቶፕ ንራእዮ ኢንተርነት ንራእዮ እዚ ኩሉ ምህዞታት ንራእዮ መጀመርያ ሓሳብ እዩ ነይሩ ኤሌክትሪሲቲ ንራእዮ ወዲ ሰብ ካበይ ናበይ ከይዱ ሎ ብዝሓለፈ 100 ገለ መልታት ወይ ከዓ 50 ዓመት ዘይመልእ እኳ ዳ ሶ ሓይሊ ኣእምሮና ጌርና ነገራት ጥራሕና ንቅይር ዘለና እምበር በቲ ብፊዚካል ወይ ከዓ ብተግባር ትገብሮ ነገራት ዝቕይሮ ብዙሕ ነገር የለን ዝሓለፈውን ተዛሪብና ነርና ኣፕግሬድ ትገብሮ ኣለካ ኣእምሮኻ ዳስዋይ እቲ ፍጥነት ናይ ኣእምሮኻ እንተ ደኣ ክዓቢ ኮይኑ ሓደ ሓዱሽ ሶፍትዌር ሓዱሽ ፕሮግራም ክተእትኽ ትክእል ኣለካ ኣብ ላፕቶፕ ከም እንዲ ግዲ ተሰብ ኢልና ኣለና ዝተፈላለየ ጀነሬሽን ወይ ከዓ ዝተፈላለየ ክፋላት ኣለዎን ተን ናይ ቀደም በቃ ኣውዴትድ እየን ነዚ ሕጂ ዘሎ ከስርሖ ኣይክእላን እየን ስለዚ ቀፃሊ ርእስና ከዓ ኣብዴት ክንገብሮ ንክእል ኣለና ተዳ ላፕቶፕና ኣብዴት ንገብር ኣለና ኮይና መኪናና ኣብዴት ንገብር ተዳ ኣለና ኮይና ሲ ንምንታይ ኢና ርእስና ኣብዴት ዘይንገብሮ ናይ ብዙሕ ሰብ ፀገም ኮይኑ ዘሎ ከዓ ኣብዚ ሕጂ እዋን ንሱ እዩ ተጊኻ ምንባብ ከዕብየካ ዝኽእል ነገራት ምግባር ጀስት በቃ ነቲ ብማተር ንክትቅይር ነቲ ፊዚካል ሂወትካ ክትቅይር ትደሊ ጀስት እቲ ጋብ ካብ ዘይምፍላጥ ግን እንታይ
ኣብ ሓደ ከምዚ ዘይውፃእ ዓንኬል ራት ሬስ ዝበሃል ቀፃለ ዓንኬል ትብል እሞ ዝያዳ ፃዕርታት ብምውሳኽ ከዓ ክትቅይሮ ትደሊ ንኣብነት ከምዚ ዳኮርሶን ማውንቴን ባይክን ኢልና ነርና ዝሓለፈ ክንዲዛ ዝረገፅካዮ ርገፅሲ እቲ ማውንቴን ባይክ ናቱ ኢነርሽያ ኣለዎ ናቱ ስሕበት ኣለዎ ልክዕ ከምዚ ግራቪቲ ዝስሕበካ ንመሬት ከምኡ ይስሕበካ እቲ ስፔሻል ዓይነት ሳይክል ሓዳስ ሞደርን እንተዳ መፂኻ ግን ሓንሳብ ምስ ረገፅካያ በያ ክትከይድ ብዙሕ ፍጥነት እያ ክትኸይደካ ኣእምሮና ከዓ ልክዖም እንተዳ ክንሓስበሉ ክኢልና ከመይ ከም ዝሰርሕ ሜካኒዝም ናቱ እንተዳ ተረዲእና ኣብ ሂወት በቃ ድራማቲክ ንሰባት ዘገርም ነገራት ክግበር ከኣል እዩ ሰባት እንተዳ ገይሮሞ ከዓ ኩሉ ግዜ ሰባት ዝገብሮ ንዓና መምሃሪ ክንገብሮ ንኽእል ኢና ክሳብ ሰባት ዝኾና ብልሕ ናይ ኣእምሮ ናይ ወዲ ሰብ ከዓ ሳይንስ ኣረጋጊፅ ወይ ንኩሉ ሰብ ሓደ እዩ ዋላ በቲ ናይ ሃይማኖት ቤት ንኣምኖ ብዝተፈላለዩ እምነትና በቲ ሬሊጅን ተመፂና እውን ከምኡ ተመሳሳሊ ምዃኑ እቲ ናትና በቕዓት ምክንያቱ ምድላው ከም ዘየለ እዩ ዘርእየካ እሶ እንተደኣ ከምኡ እንተዘይኮይኑ ገለስ ንሕና ክንቂሮ ዘለና ነገራት ኣይቀየርና ኣሎ ማለት እዩ ንኸም ኢና ዝዓሚቕና ክንሪኦ መሪፅና ዘለና ስለዚ እዚ ኣእምሮና እዚ ክልተ ክፋላት ኣለዎ ንብሎ ዘለና እዚ ኣብቲ ላዕሊ መጀመርያ ዝመፅእ ዘሎ ዝንሪኦ ዘለና እዚ ኮንሽስ ማይንድ ዝበሃል ትውናኣዊ ብንቕሓት ነገራት ንሪኦ መዓልታዊ ንሪኦ ንሓስቦ ነብሎ ነገራት እዛ ሳብ ኮንሽስ ዝበሃል 24 ሰዓታት ዝሰርሕ በቃ ክንቋፀሮ ንኽእል ከዓ ኣይኮነን ሕማቕ ፅቡቅ ኣይፈልጥን እዩ ዝሃብካዮ እዩ ዝቕበል ስለዚ ልክዕ እቲ ጌት ናትና እቲ ማዕፆ ናትና ኣብ ዝላዕለዋ ይኸውን ዘሎ እንተዳ ኣብኡ ክንከላኸሎ ተዘይክኢልና ዝኾነ ኣሉታዊ ዝኾነ ነገራት እንታይ ዝገብር ሴንክ ዳገበረ ዳኣተወ ድሕሪ ግዜ ኣብ መወዳእታ ባዕሉ ሪፕሊኬት ዳገበረ ከምዚ ናይ ቫይረስ ባዕሉ ዳተራብሐ ነቲ ኣእምሮና ከባቢ 80 ክሳብ 90,000 ንመዓልቲ ሓሳብ ዝሓስቦ ካብዚ ዘውፅእ እዩ ሬፒቲቲቭ ከምዚ ለውጢ ዘይብሉ ዝኾንካ ብኸመይ ስለዚ ለውጢ ንክህልዎ ተኮይኑ ሓድሽ ሓሳብ ክትወለአካ ሓድሽ ዓይነት ሞዴል ናይ ሪያሊቲ ወይ ከዓ ናይ ክውንነት ከተርእዮ ትክእል ኣለካ ኣድቨርታይዝ ዩቲዩብ ንሪኦ ኩሉ ነገራት ቪድዮ ንሪኦ ናይ ቲክቶክ ዋላ ካልእ ነገራት ይኹን ከዓ እዚ ነገራት እዩ ዝገብር ምክንያቱ ዳታ ከታተልካ ከለካ ተሓስብ ኣይኮንካን ዘለካ ተሓስብ ተዘይለካ ክትከታተል ስለዘይትኽእል ዌልካም ሎም ክትከታተል ከለካ ዝኾነ ነገር ከዓ ተሓስብ ስለዘየለካ እንታይ ኢኻ ትገብር ስኢልካ ኢኻ ተእትዎ ዳስ ዋይ ነዚ ሳይንስ ነዚ ሳይኮሎጂ ስነ ልቦና እዚ እዮም ዝጥቀምሉ እዞም ናይ ኣድቨርታይዝ ካምፓኒ ኣብ ነፍሲ ወከፍ ዩቲዩብ ኣብ ነፍሲ ወከፍ ቴሌቭዥን ናትና መዓት ኣድቨርታይዝ ፖፕ ኣፕ ዝገብር ብኸመይ ምክንያቱ ኣብቲ ሽዑ እዋን ተእምሮና ኣብ ከምዚ ሂፕኖታይዚንግ ስቴት ኢና የእቲናዮ ዘለና ተቐባሊ እዩ ዘሎ ሓንሳብ ምስ ኣተኻዮ ነቲ ሳብ ኮንሽስ ማይንድ ከምዚ ማዕፆ ተኸፊት ተፀኒሕካ እንታይ ኢኻ ትገብር ኖርማል ኢኻ ትኣቱ ስለዚ ከም መኽፋት ንሕሰቦት ኮንሽስ ማይንድ ኣብ ጋርዲ ይኮነን ዘሎ እንታይ ከእቱ ከምዚ ሓሊ ይኮነን ዘሎ ስለዚ ኣብቲ ሽዑ እዋን ዝኣቱ ነገራት ከዓ እንዳተራብሐት ሂወትና የቃንዮ ሽዑ ንምንታይ ከም ዝኸውን ዘሎ ክትብል ምስ ገዛእ ርእስኻ ኢኻ ትበኣስ ትደልዮን እቲ ትኾነን ዝተፈላለዩ ይኸውን ስለዚ ኣብዚ እንታይ ይጠቕሰልና ኣሎ ሓይሊ ናይ ሳብ ኮንሽስ ወይ ከዓ ናይ ትሕተውነ ማይንድ ኣእምሮ ኣዝዩ ዓብ ምዃኑ ከባቢ 9 ሚእታዊት እዚ ኢራሽናል ማይንድ እዮም ዝብሎ ሕማቕ ፅቡቅ ኣይሰርሕን እዩ ዝሃብካዮ ዝኸውን ሕማቕ እምነታት ሕማቕ ልምታት ታሂብካዮ ብዛዕባ ሕማም ብዛዕባ ካልእ ነገራት ገለ ዘሕስብ ዓይነት ነገራት ብዛዕባ ክፉእ ነገራት ብዛዕባ ውድቀት እንተዳሂብካዮ እሱ በቃ ልክዕ ከምዚ መስትያት እዩ ኣራቢሑ ሪፕሊኬት ገይሩ ኣዕብዩ ዝበካ እንተዳ ፅቡቅ ነገራት ሂብካዮ ብዛዕባ ገዛእ ርእስኻ ዘለካ እምነት ክኸውን ይኽእል እዩ ክግበር ከኣል እዩ there's a way ከምዚ there is a possibility ተቑለታት ኣሎ እንተዳ ዝብል ሂብካዮ ከዓ በቃ ካብ ገለ ፍሒር የምፅኦ ብዙሕ እዋን ፀገምና ኮ እንታይ ድዩ ንሓደ ነገር ክንውስን ንብል እሞ ኖ ባጀት የብለይን ሪሶርስ የብለይን ዓቕሚ የብለይን ኣነ ሰብ ኣይፈልጥን የብለይን ካልእ ነገራት የብለይን ኢልና ኢና ንዓፅኦ እሱ ግደፎ ዋላ በዚ ናትና ረዲት በዚ ኮመን ንፈልጦ ናይ እቲ ዝዓብናሉ ባህሊ ማስ ንሓደ ዓብ ነገር ተዳልየኻስ ብእምነት በቃ ኣትሊስት ዋላ ንእግዚኣብሔር ግደፎ ንኣምላኽ ግደፎ ኢኻ ትብል ኦኬ እሱ ምስ ገደፍካዮ ሽዑ ከመይ ከም ዝሰርሕ ክትርኢ ኢኻ በዚ ናትና ሳይንስ ዘሎ ሕጂ ዘረጋግፀልና ዘሎ ረዲኢት ከዓ እቲ እምነት ናትና እቲ ሳብ ኮንሽስ ማይንድ ንብሎ ዘለና እቲ ሓይሊ ናቱ ንዑ ግደፎ ሽዑ ሰባት ብዘገርም ኣጋጣሚታት ንዓኻ ዘልዩ ሰባት ክመፁ እዮም ንዓኻ ዘልዩ ሪሶርስስ ከምዚ መሳለጥያታት ክመፅ እዩ ኣእምሮኻ ኣብ ከምኡ ዓይነት ቫይብሬሽን ወይ ከዓ ምንብድባት ስለ ዘሎ ከዓ ብኸም ስለ ዝሓስብ እቶም ዘድሊኻ ነገራት ብሓንሳብ ከምፂ ልክዕ እዚ ናይ ኣልኬሚስት ኣልኬሚ ኣልኬሚያዊ ትብል መፅሓፍ ዓባይ ከምዚ ብዛዕባ ፐርፐዝ ናትካ ሕልሚ ምንባር ትብል መፅሓፍ ንስ እያ ትዛረብ እንተዳ
نحدا عاب حلمي أبي هوتكا كتجبره تدلي إلكا وسينكا سقادليت ناي وشتخا ناي لبخا انت دا تبقيسكا the whole universe conspires to help you whole universe اللي وزل نحنا بإግዚአብሔር ولا هنري نخلينا كله نتي تفتاري نعاخا نتنجر نتناتك حلمي نختكبر بكل نجرات يزعي invisible hands بزي رداء أداوي زمت بزح وانا قات مكاي أنا بزح زي زقات مني أزي بقى fully ناي wisdom ناي تباب نجرات ناي مرداء دليت نيرني سو كيتر داني بزجرم فتنت بزي تتصبخهم نعايزو لي مصحفت مصيم نعايزو لي فيديوهات ريسورس مصيم كاب زي تتصبخهم سواتكا كل جزء ميراكل تأمرينا لاست زحلف جزء مجمرة أبز متصخلون كم زي إذا بوب براكتر باي دويز بلوكم زلهم is worth like كباب 10,000 دولار سيتي كورس بزجرم عجباب جن already after 5 سنين لزنوركو كوستو 5 لان فلت نيرة بزعبا كيمي وسط أي تشجرك نيرة and then on Christmas day of Christmas we have a gift for you إلهمني gift لنا منياتو نتي كل تكاتو لزنبركا أفتناتنا تريز نبركا passionate involvement ويكا تساتفو بكا we'll give you بكا زي thinking into results الكورس ناتنا بنتا كنبكاينا كساب نتي ناتهم consultant ناي مخان عدمه زقبر الكامالتي so انت ماتي تنقرات كم زي ايكوني بخمي كوني كان ترى عتي خاي نقرات ايكوني سخز اللي كان محلم ابتبقى انا حلمها من بارطعي بتت فولت اشعو هاير ستيت ناي امر خبكم انت داوسيل كان تاخذون حجوز تخون اوريدي تي امنت امتي خاي لخا بخمي كم زخون درو اي فلت كان زي لخا بتات فلت اتوسن عندن بمنصر زوسن كايخا نقرات داتا اكو حدا قرصي زحس بزح وان قنتاي حدا نقر كنا حاسب كلنا نعو زي يخونو شح مانيت نمت اب كندي بخمي كخون خلينا نحسب اتهم كخون زي كولي لنا زعمنا لهم نقرات كانت يقولنا لك عم زناي جرافيتي نبلا زلنا نخيت تبرز حزاكا حيزو نابايتا يزمصا كنابتنا نابقدم زنبركا سوتي حيل امنتناتنا تحيل اراياناتنا ابزي عبي كم زفنتيسو خيد كم زلوي تي نقرات زرعنا زلو سلازي حيل نايت سابكونشيب ويكا تحتونا او زوخنا امرو كنتكم لهم كلالنا زي حد زلو نايساي ناي ساكسس ويكا ناي عاوت زبال زلو هول كله بزمت خمسي خزاربلو كلهم تمعوتا زبالو بمنصر فاينانس بمنصر مزاتات بكل نجارات كأن هذا حق تختيلهم زخو سواتيم أندريو كارنيجي تمسيناتي كابتن عظيم هاتمات ناي عالم زبالو بيليونرز نازي حجي think and grow rich كت حسب ما كتبتم زبل متحف I think نبتغنيا وانتو ترجموا له صحافة نابولين هيل inspires جوارون سيو سلازم انتاي set of rules هالو زي universe زي كوسموس زي زعاب النبرول زلنا عالم بحق خدي بأوردر سلازم نتحقتات فليتنا انت دا نعو خنا تكبر كيلنا حق انتاي ولا فورمولا كنبلو كافتي زقبرن زي كورس زون سيو فورمولا انتاي نقولو تي زخانة قصر ذهب كايو سرهي تا فورمولا سانتا دايبكا توصي تبكا سلازم بزا عينت فورمولا بزا عينت تحسب انت دا كيل كيل كخا تاي تقبر تزاد وصيت كي تغاليها سو تي مولو كم زي نز كورس كنا ومخلنا زمن سنغراتون زي كابي نابي تبقيسو يتسب وصيت زركب زلو سو كم مجمرة تمت كابتي تنات كراي تنات كحلمي مبال معناتو نابي كم تغيد انت دات زي فايتكا نما ترزخل نزار وزلنا ولا حدا خونا يكلي سو مجمرة سو فيجر اوت كبرو يكاعتل اللي يحط كده لك دحري مزت نغرات كا تناتنا امنت كون كم زخل زرعنا نغر سنلبونا خنهانس كم زلنا سلازي ابزي you should accept or reject originate تقبر نغرات حسابات كاتمصي كتكلكلن انتاي كتمرصن كم زلك ابزي غاتقبر ابزي perception الرأيات زبالو imagination امورخه بقى ناب تي دغاو نغرات زيكون عصو يلكا مس جزار ساهونكا بقى نابتناتكا intuition ويكا اتي وشتاوي ببنبلو ويكا فلتت نبلع عد سدك معناته تكون زلك تحسب زلك او وشتنا يزلو نفسه كفسا سبكا اوتو فايدل ايكيدني بزح وان انت نغبرت لا نصغناي نخيدمو عزيف ولا حد دليت يبلنا مثل كساب نوع زي سمعنا كن تيوت ناتنا خمزي نالبات دحني استمع حيشه خون خلي ملو كينو كمزي عبن كونه كلي سلازي زي subconscious conscious mind نبلزلنا tip of the iceberg زبلو زي iceberg نبلزلنا زي برد ناي بحر ترينا فاج افنا تياتر قبل علي تبملو زلو بزقن لك خمز ناي كاروسور بتاعت زلو تزعبي which means 900 تاويت
نايتا أمورنا حيلي أبز سابكونشس ወይ ከዓ ትሕተውነ ዝበሃል እዩ ዘሎ ስለዚ በዛ ዘላ 10 ሚታታት ክንቀይራ ይንኽእል ኢና ህይወት ማለት እዩ ዓብ ነገራትና ብህይወት ክንገብር ተዳ ኮይና እዚ ክንጥቀመሉ ክንከላልና ዝሓለፈ ብዛዕባ ቪዥዋላይዜሽን ስእለ ኣእምሮ ኣፊርሜሽን ነገራት ከመይ ጌርካ ትዘልየካ ነገራት ደጋጊምካ ብምባል ነዚ ኢምፕረስ ዝገብሮ ከም ትኽእል ጥቀመሉ ከም ትኽእል ነዚ ርኢና ነርና እዚ ምክንያቱ እዚ ዝድቅስ እውን ኣይኮነን ምክንያቱ ደቂስና ከለና እንታይ እቲ ኮንሽስ ማይንድ እቲ ውንኣዊ ዝኾነ ኣእምሮናትና ኣይሰርሕን እዩ ሳብ ኮንሽስ ግን 24 ሰዓታት ኣሎ ከም ንብሎ ዘለና ከዓ ልዕሊ 9 ሚእታዊት ሓይሊ ኣለዎ ወዲ ሰብ ከባቢ 7 ሚእታዊት በዓል ኤንስታይን እዚ ፊዚስት ኣልበርት ኣይንስታይን ተዳ ላይክ 7 ሚእታዊት ተጠቂሙ ኮይኑ ካብቲ ብልሃ ናይ ኣእምሮ ዝበሃል ሲ ተዳ ቁርብ ናብቲ ናብኡ ለበል ተበፂሕና ምክንያቱ ኣይንስታይን ዘየለ ነገራት ይምፅኡ ሓድሽ ሕጊ ናይ ፊዚክስ እዩ ቀይሩ ናይ በዓል ኒውተንያን ዝነበረ ክላሲክ ዝነበረ ናብ ሓደ ሓድሽ ነገራት ኒውክሊር ቦምብ ካልእ ነገራት ሕጊ ሪላቲቪቲ ኩሉ ንብሎ ዘለና ነገራት ንክመፅእ ዝተገብረ እዩ ስለዚ እንታይ እዩ ኩሉ ነገራት ኣብ ሂወት ኣሎ ነቲ ክኸውን ይኽእል እዩ ክሳብ ዝበልና ክኸውን ይኽእል እዩ መኪና ቅድሚ ሕጂ ነበረትን ተሓሲቡ ኮይኑ ነፋሪት ኣይነበረትን ተሓሲቡ ኮይኑ ኢንተርኔት ኣይነበረን እቲ ሕጊ ግን ነይሩ ዶ ያ ነይሩ ኤሌክትሪሲቲ ሕጊ ነይሩ ዶ ነይሩ ብመንፅር ዝተረዳእናዮ ህይወት ብመንፅሩ ክውንነት ናይ ህይወት ክንኮነ ንኽእል ዓብ ነገር እዩ ኣብ ኣእምሮና ከዓ ከምኡ ይሰርሕ ሶ ቤተር ኣማራፂ ዝሓሸ ዝበለፀ ኣማራፂ ከሎ ንምንታይ ኣብ ህይወት ስትራግል ንገብር ወይ ከዓ ብናይ ገልጠምጠም ዝመልኦ ፃዕሪ ዝመልኦ ነገራት ትኸይድ ዝብል እዩ ምክንያቱ እቲ ሓይሊ ኣእምሮ ንጥቀመሉ ከም ዘለና እዩ ስለዚ ኣብዚ ኮንሽስ ማይንድ ንሪኦ ዘለና ኣብዚ ቲፕ ኦፍ ዘ ኣይስበርግ እዛ ንእሽተይ ዘላ ንየናይ ዝቋፀር ሾርት ተርም ሚሞሪ ኣብ ሓፂር ግዜ ትሪኦ ትሰምዖ ነገራት ትኽዝነሉ ነገር እቲ ሚሞሪ ማለት ናትና ዝኽሪ እዩ ዊል ፓወር ክገብር ኢና ምባል ዓቕሚ ሎጂካል ቲንኪን ክሪቲካል ቲንኪን እዚ ናሓስቦ ነገራት ፀገማት ንክንፈትሕ ንጥቀመሉ ዓይነት ኣተሓሳስባ እዩ እዚ ኣብዚ ከንታይ ኣሎ ናትና ስምዒታት ምብሎም ናትና እኩባት እምነታት ናትና ሃቢትስ ልምድታት ምክንያቱ ህይወት ናትና ዓወት ማለት እኩብ ልምድታት ኢልና ነርና ዝሓለፈ ናትና ቫሊስ ናትና ክብርታት ኩሉ ህይወት ናትና ፕሮቴክቲቭ ሪኣክሽን ዝበሃል ኣብ ግዜ ሓደጋ ካብ ሓደጋ ዘውፃና ዝከላኸለልና ነገራት ሎንግ ተርም ሚሞሪ ነዊሕ ግዜ ዝእከብ ዘኽርታትና እዩ ኢማጂኔሽን ትንብሎ ዘለና ፍልጠት ስለዝኣከብካ ኢንፎርሜሽን ኣብ ህይወት ብዙሕ ኣይቀርኒ ከምኡ ስለ ዝኾነ ከዓ ኢማጂኔሽን ተሓይሊ ናይቲ ትሕተውና ኣዝና ክንጥቀመሉ ዘለና ንብሎ ዘለና ከዓ ብኸምኡ ዋላ በዓል ኤንስታይን ዝብሎ እውን ኢማጂኔሽን ማለት ከዓ እንታይ እዩ ኪኔት ሚሞሪ ትእክቦ ካብ ከባቢኻ ፍልጠት ካብ ኣእምሮኻ ተፈልፍሎ በቃ እቲ ክትኮነ ትደሊ እቲ ኣብ ህይወት ክሰርሖ ትደሊ ነገር ምሕሳብ ማለት እዩ ምስ በይንኻ ኮንካ እዚ ከዓ ኣእምሮና ክፈጥሮ ዝኽእል ዓብ ነገር እዩ ኢንቱሽን ከዓ ውሽጥና ዝነግረና ሓቅታት ማለት እዩ ሓደ ነገር ዋላ ክኸውን ዘይክኾን ብደገ ካልእ ነገራት እንዳሃለዎ ኮይኑ እቲ ደጋዊ ዘሎ ሓቅታት ፋክት ዝበሃል ውሽጥኻን ገለ ነግረካ ስለዚ ነዚ ጋት ፊሊ ነዚ ውሽጥኻ ዝብለካ ክሰምዕ ከም ዘለካ ኩሉ እዮም ነጊረና እዚ ኣፕል ዓብይ ኢንዳስትሪ ኮይኑ ዘሎ ላፕቶፕ ሞባይል ኩሉ እዚ ጀነሬሽን ናይ ቴክኖሎጂ ቀይርዎ ዘሎ ስቲቭ ጆብስ ዝበሃል አንትርፕረነር ሰብኣይ እቲ ሓይልና ኢንቱሽን ትዛዓበ በቃ ሹድ ፎሎ ኢት ዝብለካ እሱ ፎሎው ትገብር ተኾንካ እሱ ክትከተል ተኾንካ ከዓ እዚ ደጋዊ ተኣኪቦም ዘሎ ብዙሓት ከምዚ ንሂወትና ከምቲ ዝድለ ዘየኺዱ እኩባት እምነታት ንዖም ክንሓቶም ኮሽን ክንገብሮም መወዳእታ ከዓ ንዖም ገዲፍና በቲ ውሽጣዊ ቅኒት ክንከይድ ከም ዘለና እዩ ዘርእየካ ስለዚ ፍልይ ዝበለ ተሓሳስባ ከተምፅእ ተኾንካ ካብቲ እኩብ ዘሎ እምነታት ወይ ከዓ ካብቲ እኩብ ዘሎ ናይ ህይወት ልምታት ክትወፅእ ትክእል ኣለካ ምክንያቱ እንታይ ኩሉ ሰብ ዝሓስቦ እንተዳ ሓሲብካ ኩሉ ሰብ ዝረኽቦ ኢኻ ትረክብ ኩሉ ሰብ ኣብ ህይወት ተሪእና ኢኻ መብዛሕትኡ እቲ ዝበዝሐ 95 ሚእታዊት በዝብሎ ከዓ ስትራግል ዝገብር ኣብ ህይወት ዝቃለ ሰብ እምበር ከምዚ ትራይብ ጌሩ ድሌት ብሂወት ዝረክብ ኣይኮነ ውሕዳት ሰባት እዮም ተንኩም ዝረኽቡ ውሕዳት ኣጋጣሚ ብዕድል ዝኾኑ ዘይኮነ ግን እቲ ኣእምሮኦም ብኸመይ ከም ዝጥቀሙ ዝፈለጡ ሰባት እዮም ስለዚ እቲ ሓይሊ ናይ ኣተሓሳስባና ውፅኢትና ንምቁፅፃር ዝገብሮ ነገራት ንርኣዮ ንኣብነት እዚ እቲ ፀጋማይ እቲ ቦብ ፕሮክተር ገልፆ ከሎ ሰልፍ ዱሚን ፉልፊሊንግ ሳይክል እዩ ዝብሎ እዚ ከዓ እቲ ዊኒን ናይ ምዕዋት እዩ እዚ ሰልፍ ዱሚን ማለት ገዛ ርእስኻ በቃ ኣብ ሓደ ናይ ሓደ ውድቀት ዓንኬል ዕንክሊል ዳበልካ ክትኸይዳ ከለካ ንምንታይ ተኣሲርካ ኣለካ እውን ከምቲ ክበር ዘይክእል ዑፍ ተኣሲሩ ዘሎ
ከምኡ ዝገብረካ ነገራት እዩ። ስለዚ ፕረዘንት ሪዛልትስ ኣለካ ውፅኢታት ኣለካ ንኣብነት ብመንፅር ፋይናንስ ናትና ዘለና ውፅኢት ንሪኦ ብመንፅር ኣብ ሂወትና ዘሎ ዓወታት ናይ ስራሕና ንሪኦ ብመንፅር ጥዕናና ብመንፅር ዝምድናና ብኩሉ ነገራት ንሪኦ እሞ እዞም ነገራት እዚኦም እንታይ ገብሩ ንኣእምሮና ሓደ መልእኽቲ የመሓላልፉ ክላ ኣነ ዳ እሞ ብዝምድናታት ኣይኮነለይን እዩ ዝስራሕዎ ስራሓት ወይ ከዓ ዝሓስቦ ነገራት ኣይከውን እዩ እቲ እኹል ዝኾነ ኣታዊ በቃ ከምዚ የብለይን ዝብሉ ኩሎም ቶም ኔጌቲቭ ኣሉታዊ ዝኾነ ነገራት ምስ መፁ ናብ ምንታይ ዝመፁ ንዖም ትሪኦ እሞ ፀልማት ንኣብነት ተሪኢኻስ ዋይ ፀልማት ተልከ ዝገደደ ፀልማት ይኾን ንኣእምሮኻ ካልእ ፀልማት ዎ እዚኦም ነቲ ተውትስ ናትና ነቲ ሓሳብ ናትና ነቲ ኮንሽስ ወይ ከዓ ንቑሕ ዝኾነ ኣእምሮና ምስ ሃበ እንታይ ይገብር እዚ ቀፃሊ ምስ ተደጋገመ እዚ ኔጌቲቭ ወይ ከዓ ኣሉታዊ ዝኾነ ተሓሳስባታት ኢሞሽናል ኢንቮልቭመንት ኣለዎ ብለና ኣሎ ኢሞሽን ከዓ ስምዒት ማለት እዩ ስምዒት ካብቲ ቀንዲ ሂወትና ኣብ ከመይ ደረጃ ኣሎ ክሳይ ዝገብረና ዘርእየና ሳይን ወይ ከዓ ፖዚቲቭ ወይ ከዓ ሓባሪ እዩ ስምዒት ክንብል ከለና ከዓ እዚ ከምዚ ብደጋዊ ነርእዮ ስምዒት ጥራይ እውን ዘይኮነ ሓደ ክፋል ናቱ እንድዩ እቲ ሓጎስ እቲ ምርግጋእ እቲ ደስታ ዝበሃል ነገራት ሓደ ስምዒት እዩ በቲ ከዓ እቲ ምጭናቕ እቲ ምርባሽ እቲ ቀፃሊ ኣብ ነውፂ ምህላው ከዓ ካልእ ስምዒታት እዩ እዚ ሕጂ ቫይብሬሽን እዩ ብመንፅር ናይ ምንብድባድ ናይቲ ተውት ወይ ከዓ ናይቲ ሓሳብ እንተዳሪእናዮ ኣብ ዝተፈላለዩ ለቨልስ እዩ ዘሎ ስለዚ እቲ ሃየር ወይ ከዓ እቲ ላዕለዋይ እቲ ፅቡቅ ዓይነት ስምዒታት እዩ እቲ ታሕተዋይ ከዓ ዓይናይ እቲ ንዓና ዘይስራሐና ኣብ ኔጋቲቭ ዘሎ እዩ ክሳብ ዲፕሬሽን ክሳብ ቅዛነት እንተዳ ኺልካ ኣብ ታሕቲ ዓይነት ሎ ኣለካ በቃ ቦርድ ኣብ ከምኡ እንተለካ ወላ ሓደ ክትገብር ደስ ኣይብለካን ሂወት እንተዳ ሕጉስ ኣለካ ኣብ ላዕሊ ተሰቂልካዮ ኣለካ እቲ ነገራት ግን እንታይ ሞ ማለት ሰብ እንደንርአዮ ኣዝዩ በቃ ብዛዕባ ገዛ ርእሱ ዘለዎ እምነት ኣዝዩ ፅቡቅ ዝኾነ ሰብ ሂወት ከም ዝተመላኣሉ እቲ እንደልዩ ነገራት ከም ዝረኸብናዮ እንተዳ ንኣምን ኮይና ኣክሽን ንክንወስድ ተግባር ንክንወስድ ቀሊል እዩ ስለዚ እዚ ነገራት እዚ ምስ መፀ ቫይብሬሽን ዝብሎ ዘሎ ናብቲ ታሕቲ ክፋል ናይ ኣካላትና ናብቲ ቦዲ ወይ ከዓ ናብቲ ኣካልና ንብሎ ዘለና ናብ ንጥፈት ዝኸይድ ናብ ኣክቲቪቲ ዝኸይድ ናብኡ መፅሞ ሓደ ቢሄቨር ሓደ ጠባይ ይሰርሕ ንሓደ ዘይተዕወተሉ ነገር ክትገብሮ ተሓስብ ግን ከዓ እቲ ትገብሮ ነገራት ዋላ ንኸይትዕወት ኢኻ ትገብሮ እቲ ትገብሮ ኢፈርት ትገብሮ ፃዕሪ ኣዝዩ ንእሽተይ ፃዕሪ ሓደ ከምዚ ውሽጡ በቃ ብሓደ ፖዚቲቭ ኣዎንታዊ ዝኾነ ነገር ዝተቃፀለ ሰብ ኢንፍሌም ዝኾነ ሰብ ግን እቲ ዝወስዶ ፃዕሪ እቲ ዝወስዶ ተበግሶ ኣዝዩ ዓብዪ ዝኾኑ ምክንያቱ ንክዕወት ኢሉ እዩ ዝፍትን ኣብቲ ግን እንታይ ኢኻ ትገብር ንኸይትዕወት ኢልካ ኢኻ ትፍትን ሲኢለ ሽዑ ትብል ዋላ ከይተዓወትካ ምስ ተረፍካ ስለዚ ነዚ እንተደኣ ክንቂር ኮይና ነዛ ዓንኬል እዚ እንተደኣ ክንቂር ኮይና ሕጂ ዘሎ ውፅኢትና ድምር ናይ ዝሓለፉ ናትና እምነታት ናይ ዝሓለፉ ብርድኢትናን ብዘይርድኢትናን ዝወሰድናዮም ናይ ሂወት ምርጫታት ምዃኖም እንተደኣ ፈሊጥና እንታይ ንገብር ንዖም ኣብ ክንዲ ንርኢ ካልእ ሪዛልት ካልእ ውፅኢት ከምፃልኒ ዝኽእል ሓሳብ ሓደ ኒው ሞዴል ይሰርሕ እንታይ ይገብር እቲ ሓይሊ ናይ ኢማጂኔሽን ንብሎ ዘለና ወይ ከዓ ሓይሊ ናይ ሓሳብ ናብዚ ነምፅኦና ኣብዚ ላዕሊ እንታይ ኣሎ ኣብ ክንዲ በዚ ተመሪሕካ ተሓስብ በዚ ዘሎ ኣብ ባይታ ዘሎ ውፅኢት ኣብ ትሪእዎ ዘለኹም ብባዕልካ ተፈልፍል እሱ ትርስዖ ምክንያቱ እሱ እንታይ ኢልና ኣለና ትርድኢት ነምፅኦ ዘለና ውንስ እዩ ኣነ ቅድሚ ሕጂ ብሓደ ቢዝነስ ወይ ብሓደ ነገር ተዳ ተዘይተዓዊተ ናብኡ ዘምፃኒ እቲ ውፅኢት እዩ ከውዝ ናቱ ሳዕብን ግን ክፍውስ ኣለኒ ንስኻ ካብቲ ሓሳብ እንተዳ ዝነቅል ኮይኑ እንታይ ይገብር ነቲ ውፅኢት ኣብ ክንዲ ዝርኢ ምኻት ውፅኢት ኣብ ክንዲ ነቲ ደሓር ዝወስዶ ኣክሽን ወይ ከዓ ደሓር ዝወስዶ ተግባር ዲክቴት ዝገብሮ ወይ ከዓ ዝውስኖ እንታይ ይገብር ካልእ ሓድሽ ሓሳብ ምፅእ ምክንያቱ ኤንሳይን እንታይ ኢሉ ነይሩ ዋፅላለ ዝበሃል ሓደ ዓይነት ሓሳብ ሓደ ዓይነት ተግባር ዳግበርካ ሓድሽ ነገር ኣብ ሂወት ክትረክብ ወይ ከዓ ሓድሽ ውፅኢት ኣብ ሂወት ክትገብር ክትረክብ ከምዚ ምፅባይ ዓይነት እዩ ከምዚ ብተኣምር ላይክ ሳምሃው በቃ ፅባሕ ብፍሉይ ክትኮነልና ብዙሕ እዋን ክንደይ ግዜ ዘይለመና ሓድሽ ዓመት ትመፅእ በቃ ሰለብሬት ትገብራ ተብዕላ 2023 መፅያ ኣላ ዋይ እዚኣ ሲርና ግበራ ዓመትና ግበራ ነው ዓመትካ ክትገብራን ዘይክትገብራን ኣባኻ እዩ የር ደዋን በቃ ስኻ ኢኻ እቲ ካፒቴን ናይ ሂወትካ ከተኾኖ ተኾንካ ተኾኖ ስኻ ኢኻ ከተኾኖ ተዘይኮንካ ከዓ ስቕ ትብለካ እንስኻ ተዘይኮን ከምዚ ዋላ እታ ዓለም ሙሉ ዳተቐየረ ንዓኻ ክብል ብፍሉይ ዝቕየረሉ ነገር የለን እቲ ዝቕየር ነቶም ዝቕየሩ እዩ ዝቕየረሎም እዚ ምፍላጥ እዚ ካብቲ ንርእስኻ
كمزي عبي كمزي ماسا خمسة هرمكا جيرو زت الساعة كمزي no one is كمزي coming to save you نخد إحنا كبك عيلو زوجات زمت نجارات إلا الصعب على خان ترى تسيغا ستاند جيركا بكا behold كل نجارات نمحجاس كامت سلازي تي originate نجبرو نفلفلا حساب تايقون prosperous ጽቡቕ ዝኾነ ሓሳባት በቃ ጽቡቕ ኣይጠፋናን ይመችም ብዛዕባ ዝምድናና ከመይ ክኸውን ኣሎ ብዛዕባ ክልወና ዘሎ ኣታዊ ብዛዕባ ክንሰርሖ እንደሊ ነገር ኣብ ሂወት ብዛዕባ ክንኮነ እንደሊ ምክንያቱ ጽቡቕ ስለ ዝጠፈ ይኮነን ሰብ ብዙሕ እዋን ሓደ ነቲ ጽቡቕ ገይሩ ክራፍት ገይሩ ሃኒፁ ከምዚ ልክዕ ናይ ኢንጂነሪንግ ዝበልናዮ ተዝሓለፈ ኣይገብሮን እዩ ምክንያቱ ኣይሓስብን እዩ ኩኒ ኣቢሉ ዝብገስ ልክዕ ከምዚ حما إنجنير سألا جزا تقوم شعو عب واحد عمتات تايتقون تفرس ترى نفاس نوني واقع لنقرات ماتيو ترى تسريح هاي خمانات أولس تيوت ناتنا قوم خون بنقرات شعونيش تيبدوتات متى شيكن خون ودا ونتاب حادث صنع زخانة كوحي ويكا جراوند هاي هنا تنزله سو كومن ترى نقبر كوينا حايل نايتي أمرنا تقيمنا خنا حسب تندلي نقرات احنا هنسكن كلا لنا بتي حايل ناي محساب ويكاناي مقراص فيجوالايز ناي مقبر أمرنا تقيمنا إذا خاق أتصالي سجزار سنارة تزاربنا نفسنا ريلاكس جيرنا وناتو الشح حسابات حيسكا خلقا تحسبوا حسب ولا حدا خونا يكلي ولا بزخلاص كلمة تخلنا كل نقرات نظام مومنت زيارة سينا بك أبزي أخون الله نكلا لنا تزي كنا it's a waste بك كان انتاي زخون كسارة يزخون مناتو أبزها اللي خانت أبزي تقول لهنكا ويكا أنا كابز واتسعي خوينا أبكال انت دا زي كون كوينا تاي زخون زلو أب كل تناقرات كتسرقس لزي تغل ineffective بوتيتاوي أيكون زخون بزعوازي أسفينا هنزاربين أبتي فوكس ويكا أدوبا خمي غير كاتع بزبل سو انت دا أسو فوكاسي بكا سريح خالو باعلو تزد ليكا كفالنا هيوت بمولو متسمو إذ نقرات زنتاي قبركا بزعوات صبو نقرات ندو نحسب صبو كم سمعنا يز قبرنا منات دس بلنا نقرات كنقبر مخانا انت دا فريتنا مخا كم رقم انت دا فريتنا سكمي زي نحقوس بتعمل نحقوس مبار سو كابزا حقوس زي كابزا عينة فايبريشن يتحساس باطات زمت نجر انتاي زخون عب نجر يهات كبر تغل مناتو أمرخا نوقع حلو تي ناتكا فايبريشن فريكنس نولو مستدلي نجرات أونلاين كوين لو لك همزي كابزنا عادي إنجليز انت دا كدول كوينة قصرنا عادي إنجليز ويكا قصرنا سبيسيفيك سوون نعمل شويت انت دا ولا خينا ناتا لاين كحس كغلالني تزي كون انت دا قالوا wrong line ويكا wrong زخنة ويكا زي كون زخنة لاين تدا دويلة نبكال أخدوله غلي كره ويكلني ويو ناي راديو ناي كال نقرات ترينا ستيشن كنك أني خلنا تينا أبت فريكنسي أبتات مسألة تادمتي نرخبامو شعب الحريت زربا مسة زينا مسة هاي قمنا بزح وان كم وهو بينا نحسبه إذا كنا بحد وان وهو زي نبري نتي كرمي حجي كرمي كلتمي عمت ويكا ولا شعمت ولا خنا نركعه نزمت سبكة تأمري زين ملاحظة تغير ميز لك ويكا أمالة تغير ميز لك أمالة جن أي تغير سب just nature هيوت يخرج دافتين سو زيادة بزعبة هيوت كنرد بزعبة نقرات كنرد بزفتنا له تمستير نايتي عود تمستير نايت مغيار أو يزوله سو مزدقم بقى سهل لنا مسنا توصيف بقى سهل لنا just أويش تمسرح يزد لنا ما تين تداهم مقين نياتون طيب اتي زولو وصيتات برديتنا هم زي رديتنا بعلنا هم زمصنا ينتدأ فليتنا أو حد زي سرح زمدنا تدانير كات تغيل كان أبكاد زمدنا نخيتاتو نفسها قدم evaluate كبر كم زلك أنت عينت program سلو زلك خم زمت زلخو نخت بلي زحك زكاة زي كون بزح وانت عينان قبر نو أنا دا زي كون اللي أنا كو قني خالد سبقين بك خمزة خوينو نعايزة قات من سوات كو خمزيهم كم زبالك حق زكاة حق زكاني كوم خي قبر كي عرف كابتي كوم عينت سينا عملت حدث من خاصي for example نبكاد من ناتغي من ترصح تريني خاقومو من بوزح نقرات it's painful كأغنزاوي it's really painful نياتو أبي هوت كذا قات من نجاري that's why when كمزي سائل كخمزي بنورمال كون كذا يزارب نياتو we're talking about our life زعبا هوتنا إنا نزارب زلنا سلازي اتي vibration مستفترة نياتو اتي نخن سرح نخن قبر زغلنا حدا انكوي سغان تاي حدا نجار كرخبو خمزة خلتا أمينة رحيه كسرح زغل كمزدولين تا أمينة رحيه كجبر زغل نياتو اتي امنتتي انت دا لعلتي ناتي فرحي لعلت ناتي ترطار انت دا كعبت زيكي لو خغبري كلني غبرت زيكي الى خافتي قدم زنور كو زولماتي كوم انت دا خوينخا هيوتك حقوس كون يكلني
حجوز كونت زي كي لغا what am I here for نمتى مزول خبز نتا ultimately تحجوز نلوزلنا زي pleasure كيتكا parties كيتكا ترخبو ويكا ستيغا ويكا سبات فليات سبات رهيبكا ترخبو عينت حجوز غزياو زي كون زي كصالي مينتين تغبرو كل غزي مساخا زولو التيك نوبروز دلي هيوت منبار كاز مص حجوز عقبتينا نزارب زلنا سو سنت راح ترخبو زي كيلكا تا ultimate target نا هيوت سي تي كلنا ندلي مالتي بيوت معناها نفس كيف نغبرو نغرات نز نغر نهركني سازي قاليو تي حدا غزي نغبرو خمسوات كيك فيك سينيش تاي نغزيو اب كندي مسارتاو لو تمص اتليست كاب غزي ناب غزي بقى خمزي حنت غير حنتي تبو بمول نغرات انت داريغا ساب كنت تغيرا ويكا تبلا انت تقبر ويكا حنت خدان تي اتلك ولا تي اتلك ولا تي اتلك ولا بمول تاغات كيرا زلك سو تتحاسبنا بمولو كمز جهيفنا بتي زسرح نغر بروجرام كنغبرو كنكلالنا سلازي دك عم فريكونسي زبلنا ناي تليفون ناي كان نغرات امورنا خبكم فريكونسي اذا حسب حج دولو كوانتم فيزيكس كامو ناو يزمز زلو زيركا امورنا تي حسابناتنا انرجي سي فتاري زلو سيز فترنا نتي ناتنا وصيتات سيز فتره ولا اي ام سي سكير كبل كله اينشتاين كابز نغرات زي مسي نزا حساب بمركز بمباري خاز كله تامر زمسل زلو نغرات ناي بعل نيكلير بلانت ويك اكل نغرات مسي ስለዚ ሓይልና ሓሳባትና ማዕረፍ እንደዚ እንተ ደኣ ኮይኑ ኣብኡ እቲ ክንሰርሖ ዘለና ነገራዊ ኣብዚ ሕጂ ንጠባይና ዲክቴት ትገብሮ እዩ ኣብ ከምዚ ሕጉስ ዓይነት ኣብ ከምዚ ናይ ምስጋና ሞድ ከለና ንገብሮ ንወስዶ ውሳነታት ንወስዶ ኣክሽን እንታይ ዝኸውን ዘሎ ሓድሽ ውፅኢት ይኸምፅእ ምክንያቱ ሓድሽ ሓሳብ ኢኻ ያምፅእ ዘላ ምክንያቱ መገዲ ቀይርካ ኣለኻ ተዘይኮነ ብሓደ መገዲ እንተ ደኣ ትኸይድ ኣለኻ ኮንካ ናብ ሓደ ቦታ ኢኻ ትኸይድ ናብ ደሰይም መገዲ እንተ ደኣ ቀይርካ ግን ናብ ካልእ ቦታ ክወስደካ እዩ ስለዚ እዚ ነገራት እዚ ምስ ተቐየረ ሓደ ደስ ዝብለና ንደልዮ ውፅኢታት ከምፅኡ እሱ ዝያዳ ንእምነትና ነትናትና ኮንፊደንስ ነትናትና ርዕሰ ምትእማን ከዕብዮ እዩ ክግበር ከም ዝከኣል ክኸውን ከም ዝኽእል ከምፅእ እዩ ብዙሕ ዋና ብሂወትና ምልስ ኢልና ክንረአ ከለና ንሕልፍ ነቲ ሙሉእ እንደልዮ ነገራት ንገብረሉ ዝነበርና ክፋል ናይ ሂወትና ኢና ክነምፅእ ዘለና ምክንያቱ እሱ እቲ ዝዓበየ ነቲ ኣእምሮናትና እቲ ኮንፊደንስ ናትና ወይ ከዓ ናትና እምነት ክነልቆ ዝኽእል ኦኬ ክኸውን ይኽእል ይባሃል ምክንያቱ ብዙሕ እዋን ዋላ ዝሓለፉ ተዛሪብና ነርና ኣብ ሂወት ክኸውን ዘይክእል ነገራት የለን ጀስት እቲ እምነት ስለ ዘይመፀ እዩ ሓደ ንዑ ከምዚ ስግር ኢሉ ነቲ ደራት ዝኾነ እምነት ወይ ከዓ ኣተሓሳስባ ምስ ከደ ግን ብዙሓት ሰባት ክገብሮ ኢኻ ትርኢ ሓደ ሰብ ተላ ሚልዮነር ቢልዮነር ኮይኑ ብዙሓት ሰባት ሚልዮነር ቢልዮነርስ ክኾኑ ኣብነት መንፅር ገንዘብ ተሓሲብና ቀሊል እዩ ምክንያቱ እቲ መገዲ ተኸፊት ኣሎ ካስዋይ መንፅር ፋይናንስ ክዛረቡ ከሉ ከምኡ እዮም ዝብሉ መንፅር ካልእ ናይ ፓሽን ወይ ከዓ ናይ ዝተፈላለየ እቲ ናትና ምህዞታት ወይ ከዓ ብሂወት ክንኮኑ ንኽእል ነገራት ከዓ ከምኡ እቲ ሓደ ነገር ምስ ሓለፈ ካልእ ነገራት ክኸውን ከም ዝኽእል እዩ ዘርእየና ስለዚ ዘይነበረ ነገር ክመፅእ ከሎ ብሂወት ኣባና ኹን ዋላ ኣብ ካልኦት ሰባት እንታይ ክኸውን ከም ዝኽእል እዩ ዘርእየና ስለዚ እቲ ኣብ ቲ ዩኒቨርስ ኣብቲ ሕጊ ናይ ተፈጥሮ ዘሎ ሃብቲ ከዓ ማልያ የብሉን ሶ እቲ እንኮ ክንገብሮ ዘለና እንታይ እዩ ቲንኪንግ ኣውትሳይድ ዘ ቦክስ ዝበሃል ነገራት ኣሎ ኣብታ ውሽጢ ዓንኬል ናይታ ውፅኢትና ናይታ ቅድም ተሓስባ ዝነበርና ነገር ዘይኮነ ንሓስብ ውፅእ ኢልና ካብኡ ሓድሽ ሓሳብ ክነምፅእ ንክእል ኣለና ሓድሽ ሓሳብ ከተምፅእ ኮንካ ከበይ ኢኻ ተምፅእ ኣትሊስት ሓደ ሰባት ምርካብ ሓድሽ ውፅኢት ዘምፅኡ ዓይነት ሰባት ምርካብ ሓደ ኣገዳሲ እዩ ከምዚ ንገብሮ ዘለና ኮቺን ዓይነት ትምህርቲ ምውሳድ ሓደ ውፅኢት እዩ ምክንያቱ ናብ ሓደ ቅድሚ ሕጂ ዘይትፈልጦ ዝነበርካ ዓይነት ኣተሓስባታ ኤክስፖዝ ዝገብረካ ሓደስቲ ወይ ከዓ ቅድሚ ሕጂ ምብካዮም ዘይትፈልጥ መፅሓፍቲ ምንባብ እዚ ብምሉእ ሽዑ ነቲ ሓሳብ ናትካ ምስ ከኣነዮ ሓድሽ ነገር ሓድሽ ተግባር ክተምፅእ ቀሊል እዩ ምክንያቱ ቅድሚ ተግባር እቲ ሓሳብ እዩ ዝቐድም ሶ እቲ ዋላ ቦብ ፕሮክተር ካብቲ ቀፃሊ ስትሬስ ዝብለሉ ክትምጠጥ ኣለካ ዝብሉካ እዚ ብዙሕ እዋን እቶም ንሓልሞም ሕልምታት ተዳ ንኣሽቱ ኮይኖም ንዓና ኢነርጂ ሓይሊ ይህቡናን እዮም ሶ ከምዚ ሲ ታይፕ ጎል ዝብልዎ ኣሎ የድልየካ እዩ ትፈልጥ ኢኻ ብኸመይ ከም ትገብሮ ግን ኣይትፈልጥን ኢኻ ከምኡ ንሕሰብ ኣትሊስት ፋንታሳይዝ ንግበር ዩ ዶንት ኖ ሃው በቃ እንተዘይኮነ እዚ ኤ ታይፕ ጎል ዝበሃል እዚ ኩሉ ግዜ ትገብሮ ከመይ ጌርካ ከም ትገብሮ ገለካ እትፈልጥ ነገር እዩ እዚ ዋላ ሓደ ሓይሊ እውን ኣብሉን ምክንያቱ ሩቲን ልሙድ ነገር እዩ ሂወት ናትና ቀፃሊ ዝዓበኻ እንታይ ኢልና ኣብ ዕብየ ቀፃሊ ከምዚ ሙሉእ ዝኸውን ዝያዳ ከምዚ መቕረብ ዝልውካ ክንዓቢ ከለና እዩ ተዘይኮነ ቀፃሊ ትገብሮ ነገራት እንዳገበርካ ኣብቲ ናትካ ኮምፎርት ዞን ዝብሎ ኣብቲ ናይ ልሙድ ዓንኬል ሰርክል ዋላ ሓደ ከምዚ ፍሉይ ሓጎስ ተምፃእ ኣይትኽእልን እያ ምጥጥ እንተ ደኣ ኣቢልካዮ ክትገብሮ ትኽእል ዓቕሚ እንተ ደኣ ዓብዪ ግን ብመንፅርቲ ሂወትካ ዝዓበየ ይኹን ምክንያቱ ሓድሽ ዝኾነ ዓለም ኢኻ ትኸፍት ዘለካ ኣብቲ ናትካ ሂወት ቢ እንተ ደኣ ኢልካ ገብሮ ትኽእል ገብሮ ክእል ኢልካ ተሓስቢ እዚ ኤ ታይፕ ጎል ተሳሓተ እዩ ከመይ ጌርካ ከም ትገብሮ ትፈልጥ ኢኻ
ምክንያቱ ቅድሚ ሕጂ ጌርካ ነርካ ኢኻ ቅድሚ ሕጂ ጌርካ ትፈልጥ ነገር ምግባር ወላ ሓደ ነገር there is no ከምዚ juice in it ፍሉይ ነገር ኣብሉን እቲ ካልእ ከዓ እንታይ ኣትሊስት ዋላ ይትግበሮ ብኸመይ ከም ትገብሮ ትፈልጥ ኢኻ ኮሌጅ ንኣብነት ከይድ እንተዳ ኮንካ ኣኬ ከምዚኣ ጌረ ከፅንዐት እያ ክገብረ እዚ ሲ ታይፕ ጎል ክኸውን ኣይክእልኒ ንኣብነት ከተፅኒዕካ ትገብሮ ኢኻ ነገራት ተብሎ ኢኻ እዚ ንብሎ ዘለና ሕልሚ ንብሎ ዘለና ግን ዘየለ ነገራት ምሕሳብ ማለት እዩ በቃ ንኣብነት ኤዲሰን ብዛዕባ ላይት ባልብ መብራህቲ ከምፅየ ኢሉ ክሓስብ ከሎ ዘየለ ነገራት እዩ ዳ ራይት ብራዘርስ በቃ ብላዕሊ ከም ዝነፍር ወዲሰብ ክንገብር ኢና ክብሉ ከለዉ ሓደ ዘየለ ክሬዚ ዝኾነ ሓሳብ እዮም ሓሲቦም ሶ በብል እቲ ናትና እንደልዩ ኣብ ሂወት ክመፅእ እንደልዩ ለውጢ ወይ ከዓ ክህልወና እንደልዩ ኣብ ዙርያና ዓይነት ሂወት ክንዶ ዓይነት ክንሓስብ ንክእል ኣለና በቃ ኣብ ቅድሚ እግዚኣብሔር ወይ ከዓ ኣብ ቅድሚ እቲ ኩሉ ሓያል ዝኾነ ኣድማስ ከዓ ከምዚ ንእሽተይ ዓብ ዝበሃል ነገር የለን ኩሉ እኸውን ይከኣል ሶ ስትሬች ክንገብር ክንልዕል ክንክእል ኣለና ስለዚ ምርዳእ ናይዚ ነገራት እዚ ናብ ምንታይ ክወስደና እዩ እቲ ክንሓስቦ ንኽእል ከነዕብዮ ከም ንኽእል ወስና ምክንያቱ እንታይ እዩ ክኸውን ከም ዝኽእል እንተዳ ኣሚንካ ክትሓስብ ትኽእል ኢኻ እንተዳ ኣይከውኒ ዝብል መጀመርያ እምነት ኣለኒ ኮይኑ ግን እንታይ ዝገብሮ ንኸይሓስብ እዩ ዝድርተኒ ስለዚ እቲ ካብቲ ቦክስ ውፅእ ኢልና ካብቲ ቅድሚ ሕጂ ልሙድ ንሓስቦ ዝነበርና ክንሓስብ ኣለና ዘብለና ዘሎ ከኣስ እዩ ምክንያቱ እቲ ልሙድ እንታይ እዩ እቲ ልሙድ ዝኾነ ውፅኢታት ይህብና ዘሎ ልሙድ ዝኾነ ውፅኢት ከዓ ወላ ሓደ ከምዚ እቲ እንደልዮ ሂወት ኣይምፃልናን ነቲስ ቦሪንግ ከምዚ ኣሰልቻዊ እየ ኩሉ ግዜ ቀፃል ንገብሮ ዝነበርና ነገር እዩ ብሓደ መገዲ ሞ ዝተፈለየ ነገር ኣብሉን ሓድሽ ምዕራፍ ኣብ ሂወት ክከፍት ከለካ ግን ዳስ ኦል ላይፍ ኢዝ ኣባውት በቃ ሂወት ዝበሃል ክንነብር ምህላውካስ ብኸመይ ኢካ ተራግፅ እንተዘይኮነ እንታይ እዩ ዝኸውን ዘሎ ሬዳንዳንት ሓደ ዓይነት ይኸውን ጀስት ከምዚ ብዙሓት ሰባት ኣብ 25 ዕድመ ሞት ኣብ 75 ከዓ ቅበሩ ዝብል ኣዘራርባ ኣሎ ዊች ሚንስ ሕልምታት ናቶም እቲ ክገብርዎ ዘለዉ ሂወት በቃ ክሳብ 25 ፍትኑ ገልመታት ርእይዎ ድሓር ግን በቃ እቲ ንብሎ ዘለና ናብቲ ሶሳይቲ ናብቲ ሕብረተሰብ ናብቲ ኮመን ዝበሃል ኣካይዳ ኣባህላታት ኣእቱ እሞ ካልእ ካብዚ ወፃኢ ብዙሕ ሂወት የለን ስለዚ ከም ዝኾነ በቃ ንበር ንእሽተይ ኣብኡ ጎነፅነፅ ዳበልካ ትነብር ገለ ዳስዋይት ሂወትና ናይ ውድድር ናይ ምስ ሰብ ምቅናዕ ምባል ዝኾንካ እሱ እያ ምክንያቱ ኣብ ክንዲ ንፈጥር እንታይ ሓደ ሰብ ክዕወት ከሎ ናትና ውድቀት ኣንፀባርቕ በቃ ኩልኻ ክትዕወት ከም ትኽእል ኩልኻ ዘድልየካ ነገራት ክህልወካ ከም ዝኽእል ዘይትፈልጥ ምክንያቱ ብዙሕ ማሕደራት ብዙሕ ትሬጀርስ ብዙሕ ኣማራፅታት ኣብ ሂወት ከም ዘሎ ተዳኺልካ ምስ ሰብ ምውዳር እውን ኣየድልየካን ንስኻ ክሪኤቲቭ ምዃን ፈጠራዊ ምዃን ጥራሕ ዘድልየካ ፈጠራዊ ክትከውን ተኮይንካ ከዓ እቲ ሓይሊ ናይቲ ኣእምሮ ንብሎ ዘለና ንጥቀመሉ ክንክእል ኣለና ስለዚ ኣብ ዝተደጋገመ ዓይነት ሓሳብ ተዳ ኣለካ ቦንዴጅ ማእሰርቲ ዝበሃል ዘሎ እሱ እዩ ካልእ ኣውትሳይድ እቲ ቦክስ ንብሎ ዘለና ሓድሽ ሓሳብ ካብዚ ኤክስ ንብሎ ዘለና ፉሊ ዋይ ኣይድያ ከተምፅእ ከለካ ቅድሚ ሕጂ ዘይነበረ ግን እንታይ እዩ እዚ ሲድ ኮይኑ ዘርኢ ኮይኑ ቀፃሊ ምስ ተደጋገመ ልክዕ ከምዚ እንተኽሊ ማይ ትቦ ፀሓይ ትቦ ኩሉ ትድኩዖ ገለመልታት ኩሉ ነገራት ምስ ገበርካዮ በቲ ቪዥዋላይዜሽን ቀፃሊ እቲ ምርኣይ ኣፈር ምግባር ብኣፍካ ምባል ብዙሕ ዋነ ሓይሊ ናይ ቃላትና ከነስተብለሎም ኣለና ብዙሓት ሰባት ርአየመ በቃ ክላታይ እሞ ዋይ ኣነ ዳኣ ከምዚ እንድየ ገለ ሶ እንታይ ኢኻ ትገብር ዘለካ ንእምሮኻ ኣፈርም ኢኻ ትገብሮ ዘለካ እሱ ነገራት ተዳኢልካ ከዓ እሱ ኢኻ እቲ ነገራት ተሐይሎ ሶ ካብዚ ክትወትኮት ክትክእል ኣለካ ንዛረበሉ ቮካብላሪ ናትና ንጥቀመሎም ቃላት ቂሮም ክእል ኣለና መጀመርያ ምናልባት ከሰንቡድና ክእል እዮም ምክንያቱ ብከምኡ ይለመድና ድሕሪ ግዜ ቀፃሊ እንተደኣ ተላሚድናዮም ግን ሓድሽ ናትና ፓራዳይም ሓድሽ ናትና ውፅኢታት እዮም ዝኾኑ ንርኣዮ ዶ ኣብ ገዛ ርእሰይ ምትእማን ኣለኒ ኮንፊደንት እየ ዝበለ ሰብ ጓል ይኹን ወዲ ኮንፊደንት እዩ ኣይገድስኒ በቃ ስኻ እንታይ ትብሎ ስኻ ከዓ ነቲ እሱ ዝብሎ ኢኻ ትኸተሎ ብዙሕ እዋን ብዛዕባ ሰባት ብዛዕባና እንታይ ይብሉ ገለመታት ንጭንቕ ኢና ሓደ ሰባት ብዛዕባና ውሑድ እዮም ዝዛረቡ ምክንያቱ ደቂ ከምቲ ንሕና ብዛዕባ ገዛ ርእስና ክንሓስብ ቢዚ ዝኾና ንሶም ከዓ ቢዚ እዮም በቃ ብዛዕባ ገዛ ርእሶም ክሓስቡ ብዛዕባ ሂወቶም ክሓስቡ ገለመታት ኣበየላኻ ከማን ኣይሰብልካን ካልኣይ ከዓ ኣነ ኣማኒኤል ብኸመይ ትሪት ትገብሩኒ ከም ዘለኩም ብኸመይ ክትርኢኑ ከም ዘለኩም ኣነ እየ ዝቦኩም በቃ ኣነ እየ ዘቐብለኩም ወይ ካባና ሓደ እሱ ዘቐብለና ታስዋይ ኣብ ዝኾነ ነገራት ንርኣዮ ነብሱ ሬስፔክት ዝባ ዓይነት ሰብ ነብሱ ቫሊ ዘለዎ ክብረት ዘለዎ ሰብ እንተደኣ ኮይኑ ስኻ ክብረት ትቦ ገዛ ርእሱ እንተደኣ ቫሊ ዘይብሉ ገዛ ርእሱ እንተደኣ ኣትሌት ዝረሰብ ኮይንካ ስኻ ብኸም መንፅር ኢኻ ትርኢ ምክንያቱ ብከም ዝረአየኒ ኢኻ ትብሎ ስለዚ ንሕና ኢና ዲክቴት ንገብር እቲ መምርሒ ንህብ ባዕልና ሳብ ዝኾና ነቲ መምርሒ ብዝግባእ በቲ ንዓና ዝኸውን ነገራት ክንህብ ኣለና
سخان طيب ما وشنا محساو قال زي كنا نقرن فترتينا إن شاء الله تدا بمثل ناي فتار تسرحنا إلا نحسب على نبب بأمناتنا بزي قدس اتي كومن نعنا زطرن في الناس ونقاري نعبيت كم استفدت أركان تلا تحسب كونك عفت ما قدي لوز قبر كاي نقرات على نبر تناتنا بيزيك نقر تسبريشوال يعني زولوزي بروكتر سي تي عند من جناتنا عبيت نقرات نهنقبر بخل نقرات نهنا عبنبر أبزي هوت حقيق دابلنا نحكي لا يكون سو انت دا كمزي تزي كوين سناتنا مجمع راز نبرة تقو نافتنا يقدم نبر ريكليم كنقول رقم كالالنا ميسنا اتي رستنا كنمول سوخن كالالنا تنبوزلنا هابتي مالتي ترستي سو كابزا عين الزمت حنساب زمن جوا نزو خلو سيعيرو نتز نبر قد محجي وكوب نتات كعيرو قال نقران سو حدش حساب كتم تخلى خزمت انتاي از تير باريرز بلا فرحي خمتي مجنا كمتي كم صودق خمتي بزح نقرات كن رينا زي كارول دويك زبلتو مسعات سكايرتو نمتاي نز نقرات زمت سو كمزي توم فرحتات ناتنا فتات إلهم كرينام مانياتو كان محجي قوركون سلف داوت كمتي واي موزي آخر مو خمس تخون مو تودق خمو سبات ساعة مو كم سجور خمو تخسر كغا كل نقر ينمي تو زمت بقى أزي بزيه سو زوم تيرر بارير كا خمينا نسعرهم نخل نسبة نقر كمتي حيل نات كأمنت حيل نات كا confidence كعبة خلاله مالتي نزن خعبينا خاطرديت كابيم زمت زلو ساتهم نحنا خت مسارتنا نتايو كنمص زلنا سلازي سوم حيل نايتي ناتنا أمنت قبرة ثالي I can do it قبرة ثالي نزبل كمتي كخلو ولا بقى كاتبله I can do it قبرة ثالي I will مصينا I will بقى to will زبها زلو تدليت أزي حيالي نات نتاي دليت له ما قد لزبها قليل تمثل مثلا أزي عبي تدلي خيق قبرن ثالي ولا حرق حزني كأني ترايلك زحزر كان قراتي لنا حرق زي ذكرات بغتي ነገር ነራ ሕጂ እቲ ስቶሪ እቲ ዛንታ ብኻሊ ኢንፋክት ብባእሲ ግን መልእኽቲ ኣለዎ ደቂቕ እዩ እቲ ወዲ ሓደ ዝፈልጦ ሰብ እዩ ዝዕሊ ነይሩ በቃ እቲ መዓንጣት በተኽሊም ዝበሃል በዚ በኣሲ ገለ መልታት ክረአ ከሎ ሰብ ገለ ሰብ ከምኡ ዓይነት ዋላ ሓደ ሓይል እውን ገለገለ በቃ ንዝኾነ እዩ ዝበኣስ ከም ዝገብር ገለገለ ከም ከይሰዓረ ከዓ ኣላሽ በቃ ነቲ ሰብ ከየሸነፈ ክሳይ ይገብርኒ ኢድ ይህብኒ ሕጂ ሓደ ግዜ ኣብ ዝኾነ ውራይ ገለመልታት ኤኒሃው ነይሩ ምስ ሓደ ኣዝዩ ክንገለ ዝኸውን ወዲ ተዘይተባኣስኩ በገለ ተቢሎምሲ ተዘይተባኣስኩ ኢሉ ኣብ ክሳይ ኣትዋ እቶም ኣዕርኽቱ ንዓበጃ ኻስከ ዘይከውን ከይትገብር ንዓና ብዘይ ጣጣና ከይተእትወና ትሪኦ ኣለኻ ዲኻ ምዝ ክትነብር እንታይ ካ ትገብር ዘለኻ ገለገለ ይብሎ ኖ ወለ ባሴ ባሶ ገለመልታት ሓፋቢል እዩ ከምዚ ዝድርብዮ ኢሎም ምክንያቱ ኣይማጣጠን እዮም ሓፋቢል እዩ ዝድርብዮ እትስ ተላሓፂፁ ተቢሎ ከሎ ዳድሚ እንደገና ክመፅእ ንዓ ገለመልታት ገብሎ እትስ ኣብል ገለ ኣብ መወዳእታ እቲ ወዲ ረብሪቡ በቃ ከምዚ ኣይክለካኒ ግደፈኒ ኢልዎ ኣይክለካኒ ግደፈኒ ሶ እንታይ ኣብ ዝኾነ ነገራት ዋላ ዝተፈላለዩ ብልሕ ኣእምሮ ንበሎ ካልእ ንበሎ ገለ ኣብ ሂወት ንሓደ ነገር እንተዳ ፐርሲስት ጌርካ ቀፂልካ ክሳብ መወዳእታ ክሳብ ከይተዓወትኩስ ኣይምለስኒ እንተዳ ኢልካ ክሕዘካ ዝኽእል ሓይሊ ዋላ ሓደ የለን ሶ እቲ ዲተርሚኔሽን እቲ ውሳነ ዝበሃል ነገር እሱ ክህልወና ክእል ኣሎ እንተዘይኮነ ሃፍ ሃርትድ ከምዚ ፍርቂ ልብኻ ትኸዶ ነገራት ዋላ ሓደ ይዕወትኒ ኣብ ኩሉ ተነጊርና እዚ ኣብነት ኣምፂና ዘለና ምናልባት ናይ ጎልያድን ናይ ዳዊትን ክንሪኦ ንኽእል ኢና ዝማጠን ሓይሊ ነበረን ብካልእ ነገራት ገለ እቲ ፌዝ እቲ እምነት ዝነበረ ግን ናይ ጎልያድ ንረኣዮ ሶ እንታይ እዩ ነብሲ ወከፍ ኣብ ሂወት ዘሎ ፀገማትና ወይ ከዓ እቲ ክንኮነ እንደሊ ዓብዪ ጎልያድ በቃ ዘይክዎን ዘይከኣል ገልምታት መሲሉ ዝረኣየና ዳቪድ ንኹን ኣትሊስት ዳዊት ንኹን ሓይሊ ናይ እምነትና ነበርታ እዮ ምክንያቱ ክንኮኖ ዘይንኽእል ስዋል ሓደ ነገራት የለን ሶ እቶም ናትና ዝሕስቡና ኩሎም በቃ እስኻ ዳ እንታይ ትምህርቲ ኣለካ እንታይ ተመክሮ ኣለካ ቅድሚ ሕጂ ከማን ጌርካ እየ ዘይትፈልጥ ካብ ከመይ ከባቢ ዲኻ መፂኻ እስኻ ፀሊም ዲኻ እስኻ ከምዚ እንዲኻ እስኻ ብቕዓት ተብልካን ከም ካልኦት ሰባት ኣይኮንካን ካብ እሱ እቲ ድምፂ እዚ ክንዓፅፎ ክንክእል ኣለና
ንዑ ዝዓፅኻ እቲ ኣንጻር ናቱ ዝኸይድ ይዳሓሩን ክርኢና እቲ ኤክሰርሳይዝ ኣይከኣልኒ ኣይገብሮን እንተ ኖ ይኽእለ ይገብረ ምክንያቱ ኩሎም እቶም ቅድሚ ሕጂ ንኣምነሎም ዘለና ብዛዕባ ገዛ ርስና ዝሃቡና ምስልታት ካብ ኢንቫይሮንመንት ናትና ካብ ከባቢና ኹን ካብ ስድራና ኹን ካብ ሕሉፍ ናይ ህይወት ተመክሮታትና ኹን እንታይ ነቲ ህይወትና ሰሪሖም ኣለዉ ስለዚ እሶም ዝብሉና ኣለዉ ሶ ንዖም ተዳእሚና the same result ሓደ ዓይነት ውፅኢት ዳመፃና ኢና ንኸይድ እሱ እንተዳ ቅብራ ኣቢልና ግን ወዲና ኩልና ሓደስቲ ፍጥረት ኢና ሓደስቲ ፍጥረት ኮይንኻ we are amazing በቃ ክንገብሮ ንኽእል ኣዝዩ ዓብዪ ኣዝዩ ፍሉይ ነገራት እዩ ሶ ብድሕሪኡ ክኽፈል ዘለዎ ዋጋ እንተዳ ለፍቲ መገዲ ነቲ ክትኮነ ዘለካ ክትኮነ ትኽእል ኢኻ ክትገብሮ ትኽእል ኢኻ ምክንያቱ ፅባቐ ናይቲ ሕልምኻ ኣብ ርእስኻ ኣሎ ክትኮነ ትኽእል ምክንያቱ እንተዳ ኢልካዮ ኣብዚ እሱ ጥራሕ ዝረኣየካ ኣብ ቅድሚ ምሽክለታ ብዙሕ እዋን ዘስተውለሉ ነገር እሱ እዩ ሓደ ነገር እንተዳ ሓደ ተፃዋታይ መሪሒ እንተሎ ወይ ከዓ ሓደ ጉጅለ መሪሒ እንተሎ እቶም ካልእ ጉጅለ እንኮ ክገብርዋ ዘለዎም ነቶም ቅድሚኦም ዘለዉ ንኸርክቡታ ዝዓበየት እንታይ እያ ብፍላይ ከምዚ ዘይርኤካ ዓይነት እንተዳ ኮይኑ ክቢ ናይ ከተማ ገለ እታ ጭሮኦም እታ ክጥወዩ ከለዉ ክርእይዎም ከለዉ ሓንሳብ ኦሬዲ እንተዳ ሪኦሞ ወዲእኻ ኣለኻ ከም ዘርክቦም ሹር እየ ዝኸውን ኣነ ብዙሕ እዋን ከምዚ ዝረኣኽቦ ነገራት እዩ እዚ ኸ እንታይ ማለት እዩ እቲ ሕልምኻ ትክዎም ኮይኑ ከመይ ከም ዝኸውን ተዳሪኻዮ ተዳ ጢዒምካዮ ኦሬዲ ክትኮነ ኢኻ ዳስ ዋይ ቀፃሊ ኣእምሮና ኣብ ክንዲ ዲስትራክት ዝኾን ብሻሕ ሓሳባት ኣብ ሂወትና ወላ ሓደ ትርጉም ዘይብሉ ቫልዩ ዘይውስኽ ነገራት 10 ግዜ ንርኢ እቶም ሕልምታትና ኮፍ ከነብሎም ክንክእል ኣለና ቀፃሊ ኣብ መደቀሲኻ ኣብ ትራእስካ ኣብ መገድኻ ጎል ካርድ ርኢና ቪዥን ቦርድ ርኢና እቲ ሰሌዳ ናይቲ ክንኮነ ንደሊ ብዝተፈላለየ ስእልታት ሶ ኣእምሮና በቃ ካብቲ መገዲ ዘውፅእ ካብቲ ሓሳብቲ ዘውፅእ ነገራት ክህሉ ክኽእለብሉን ሶሪ ድምፂ ኣይስማዕን እዩ ዘሎ እስከ ያ ሕጂ መፂ ጠፊየት ሶሪ ብዙሕ ገይሩ ኣብ ኩለኹም ደስ ከ እስከ ቅሳነት ኣባይ ፅቡቅ ፀኒሕ ነይሩ ኦኬ እስከ ሰኑ ምናልባት ናትክደኹን ጆን ከ ሰምዓን ፀኒሕካ ፅቡቅ ፀኒሕ እንዳሰምዐ ፀኒሕ ኦኬ ምናልባት ድሓን ኣብ ሶን ጥራይ ማቲ ምናልባት ናይቲ መስመር ክኸውን ይኽእል እዩ ሶሪ ስለዚ እዚ ቴር ባሪየር እዚ ናይ ፍርሒ ንብሎ ዘለና ሓንሳብ ምስ ተሰገረ በዚ እታ መጀመርያ ምስጋር እያ ተድልየካ እሳ ግን ኣዝያ ኣፍራሒት በቃ ከምዚ ምክንያቱ ናብ ሓደ ዘይትፈልጦ ሪያሊቲ ዘይትፈልጦ ኩልነት ኢኻ ትነጥር ዘለኻ ንስኻ ብምንጣር ጥራሕ ኢና ክንፈልጦ ንኽእል ኣብዚ ምስ መፃኻ ሓድሽ ውፅኢት ምስ ሃበካ ወዲኻ ኣለኻ እዚ ናፅነት ዝበሃል ፍሪደም ሓድሽ ሪያሊቲ ሓድሽ ኩልነት ፈጢሩሎ እዚ ቡይኻ ትኸይድ ዳስ ዋይ ሓንሳብ ተታዓዊት ሰብ ንክዕወት ቀሊል ዝኾን ብኸም እዩ እቲ ኣብ ውድቀት ዘሎ ሰብ ቀፃሊ ካብቲ ውድቀት ዘይኢልኻ ብኸም እዩ ዳስ ዋይ ትራንዚሽን ክትቅየር ከቢድ ዝኾንካ እዚ ነገራት እዚ እቲ ዘለዎ በቲ ዘለዎ ቀፃሊ ዝቐፅል ትዕው ዝኾነ ሰብ ምክንያቱ እቲ ፓራዳይም ናቱ እቲ ቀፃሊ ዝገብሮ ነገራት ስለ ዝኾነ ኣብ ከምኡ ዓይነት ሓዲድ ኣትዩ ኣሎ ነዛ መስመር እዚኣ እንተዳ ክሰግራ ክኢልካ ሓንሳብ ግን there is no point ክትምለስ ኣይትኽእልን ኢኻ ምክንያቱ ኦሬዲ ፈይጥካዮ ኣለኻ ስለዚ ክንቅይረሉ ንኽእል ነዚ ፓራዳይም ክልተ ነገራት እዩ ሓደ ቀፃሊ ብምድጋም ምክንያቱ እንታይ ኢልና ነርና እምነታት ብኸመይ ይስርሑ መጀመርያ ሓደ ነገር ሓሳብ መፅእ ብዙሕ ኣይኮነን እንደገና ካልኣይ ግዜ መፅእ ሳልሳይ ግዜ መፅእ ራብዓይ ግዜ መፅእ ኣብ መወዳእታ ክትቅበሎ ጥራሕ ኢኻ ትኽእል ዋላ እቲ ከውሒ ዝበሃል ሕማቕ መሬሲ 10 ግዜ እንተዳ ኺዒትካ ስታይ ይኸውን ዋላ ማዕረ ክንደይ ዓመይ ይኹንሲ ማይ ከፈልፍለ ክእል እዩ ኣብ ግዜ ቁልዕነትና እዚ ነገር እዚ እቲ ልክዕ ከምዚ ልስሉስ መሬት ልስሉስ እቲ ኣእምሮና እዚ ቴታ ስቴት ዝበሃል እቲ ቴታ ስቴት ንበሎ ስለዚ ዋላ ሓደ ዘዝመፆ ቀልጢፍ እዩ ዝቕበል ቀልጢፉ ኻ በቁል ፅቡቕ ነገር ዘርኢ እንተዳ ተዘርዩ ተስፋይ ቀልጢፉ እዚ ነቲ ሕሉፍናትና ንኽርዳእ እምበር ንምንታይ ከም ዝኸውን ነይረ ገልምታት ኣይኮነን ኩሉ ግዜ ከምዚ ምርጫታት ኣለና ናብቲ ንደሊ ሂወት ክንከይድ ብኩሉ ነገራት ማለት እዩ ሒዝና ዘሎ ጥራይ ክንረአ ክንከል ኣለና እዚ ነገራት ክንገብር ንኽእልና ክንረአና እቲ ካልኣይ ከዓ እዚ ኢሞሽናል ኢምፓክት ዝበሃል ኢሞሽናል ኢምፓክት ከዓ እንታይ ማለት እዩ ዓብ ነገር ኣብ ሂወትና የጋጥም መብዛሕትኡ እዋን ኔጋቲቭ ኣሉታዊ ነገር እዩ ሰይ ንኣብነት ብመንፅር ጥዕና ንኸይዶ ሓደ ሰብ ኮንሽስ ዘይኮነ ከምዚ ብውኑ ነቲ ኣብ ሂወት ገብሮ ዘለዎ ናይ ጥዕና ነገራት ዘይገብር ሰብ ተደኣ ኮይኑ
ኣማግብኡ ዘይከታተል ኣተሓሳስብኡ ኔጋቲቭ ዝኾነ ምክንያቱ ሓይሊ ሓሳብና እውን ኣብ ጥዕናና ዓቢ ተራ ኣለዎ ሳይኮሶማቲክ ዝብሎ ኣማግብኡ እቲ ኤክሰርሳይዝ ናይ ኩሉ ብሓፂሩ እቲ ንጥዕና ዘድሊ ነገራት ዘይገብር ፀንሐ ሰብ ሃንደበት ሾኪን ምስ ከደ ኤምኣይ ይሕዞ ሰብ እዚ ኤምኣይ ክበሃል ከሎ ናይ ሞትን ናይ ሂወትን እዩ ዝወቅዕ ልቢ እዩ ወይ ከዓ ስትሮክ ወቕዕ ናይ ኣእምሮ ክኸውን ይኽእል እዩ ምክንያቱ ኖርማል ፀኒሕስ ሃንደበት ክንደይ ሰብ ብከምዚ ሂወት ዝሓልፍ ኣሎ ክንደይ ሰብ ከዓ ካብኣ ጥዒሙ ከዓ ዝምለስ ኣሎ ሶ እዚ ኢሞሽናል ኢምፓክት ንብሎ ዘለና ከምኡ ነገራት ምስ ኣጋጥመካ ካብቲ ደቂስካሉ ዘለካ ነገር ከይፈተካ ኢካ ትበራበር ብድሕሪኡ እቲ ኩሉ ትበሃሎ እቲ ኩሉ ትበሃሎ ክትገብሮ ጥራሕ ኢካ ዘለካ ምክንያቱ ዘይኮነ ናይ ሞትን ሕየትን እያ ኮይና ዘላ ኦኬ እዚ ወቕዕ ልቢ ጋጢምካ ዘሎ ስለዚ ከም ስለዝኾነ ስብሐ ክትወስደ ብልካን ኣልኮል ክትወስደ ብልካን ሽጋራ ክተትክ ከብልካን ምንቅስቃስ ብልሙድ ብኣዘውቲርካ ክትገብር ትክእል ኣለካ ስብሓዊ ነገር ክትወስደ ብልካን ክጭነቕ ብልካን ከምዚ ነገራት ትገብረ ብልካን ትገብሮ ይትገብሮን ከይፈትካ ትገብሮ ምክንያቱ ተወቂዕካ ኢኻ ሶ ኢሞሽናል ኢምፓክት ክሳብ ዝመፅእ እንተዳ ተፀቢና ኣብ ሂወትና ግን እንታይ ዝኸውን ዘሎ ምስዋቂ ኢና ንመፆ ሶ ክሳብኡ ኣይንመፅእ ከምዚ ክንፅበ የድልየናን እዩ ሶ እቲ ቀዳማይ ግን እቲ ዝለዓለ እዩ ምክንያቱ እቲ ሓይሊ ናይቲ ምድግጋም እዩ ዘርእየና ዘሎ ስለዚ ኣብዚ ከም ንሪኦ ዘለና እቲ ዊል ናትና ኢማጂኔሽን ሓሳብ ክንጥቀመሉ ተዳ ኮይና ኣብ ክንዲ ቀፃሊ ባይ ዘ ወይ በይንና ኮይና ንሓስብ ዘለና መስለና ምራይ ንሓስብ ኢና ሓደ እቶም ልሙዳት ዝኾኑ ተሓስባት ኢና ምፅእ ካልእ ከዓ እንታይ ኣሎ ሕጂ በቃ ዕድመን ቴክኖሎጂ እንተዳ በይነይ ኣለኹ ኣነ ሞባይል ይምሳይ ኣላ በይነይ ተለኹ ቴሌቪዥን ኣላ ወይ ከዓ ብቴሌፎን ገለ ዛረባ ኣለኹ እቲ ዋላ በይንና ንህልወስ ሊትራሊ ንኹንነት እምበር ንክሳይ ኣይኮነን ከምዚ በይና ስለ ዘለና ኣይኮነን ሶ ኣእምሮና እንተዳ ክንጥቀመሉ ኮይና ግን ኣብቲ ከምኡ ግዜ ክንሓስብ ኣይንኽእል ኢና ዝርኢ ነገራት ንርኢ ተለና ወይ ንሰምዕ ተለና ክንሓስብ ኣይንኽእል ኢና ኣብቲያ ግን እንታያ እቲ ኩሉ ነገራት ተዓፅኦ መጀመርያ እቲ ሪላክሴሽን ዓሞ ኣቢልካ ብምስትንፋስ ግዜ ሂብካ ላይክ ከባቢ 25 ደቂቕ ምስ ገበርካ ብለካ ተቐፃሊ ኣብ ርእስካ ዝፀንሐ ሓሳባት ዝግብል እሞ ከምዚ ልክዕ ቱርቡለንት ዝኾነ ማይ ፀኒሑ ላዕልን ታሕትን ክብል ኣብ ሓደ ፅቡቅ ሌቨል ምስ ወረደ ዝግ ዝብል ከምኡ ዝግ ተብሎ ብድሕሪኡ ካብ ውሽጢ ክትሓስብ ትኽእል ኢኻ ሓሳባት ክፍልፍል ይኽእል እዩ ፍታሕ ክተምፅእ ትኽእል ኢኻ ኣስዋይ ዝተረበሸ ኣእምሮ ፍታሕ ከምፃ ኣይክእልን እዩ ዝበሃል ነኹም ሶ ብድሕሪኡ እቲ ዊል ናትና እቲ ናትና ናይ ነገራት ናይ ምቕያር ድሌት ነምፅኦ ናትና ኢማጂኔሽን ማለት ቅድሚ ሕጂ ዘይነበረ ነገራት ክትሓስብ ናይ ምኽኣል ፍታሕ ናይ ምምፃእ ማለት እዩ ምክንያቱ ዝኾነ ፀገም እንታይ ዘድልዮ ኢማጂኔቲቭ ኣተሓስባ ክሬቲቭ ኣተሓስባ ወይ ከዓ መፍትሒ ዘደሊ መፍትሒ ክተምፅእ ተኮይንካ ከዓ ነቲ ፀገም ብምርኣይ ዘይኮነ ፍልይ ዝበለካ ውሽጢ ብምፍልፋል እዩ ሶ እዚ ነገራት እዚ እንተዳ ክንጥቀም ኮይና እዚ ነገር ክትዓፅዎ ክትክእል ኣለካ እዚ ሰንስስ ንብሎ ዘለና እዚ ናይ ምርኣይ ናይ ምስማዕ ናይ ምሽታት ናይ ኩሉ ንብሎ ዘለና ሶ እዚ እንተዳ ኣሎ ኮይኑ ግን ቀፃሊ እቲ ዝበና ዘሎ ነገር ብኢና ንምራሕ ስለዚ ናይ ዝምርዳእ እቲ ዝዓበየ ካብዚ ፍርሒ ዝኸውፃና ዝኽእል እዩ እዚ ኢግኖራንስ ዝብሎ ዘሎ ዘይምርዳእ ናይዚ ናብ ምንታይ መርሐና ምክንያቱ ኣእምሮና ብኸመይ ይሰርሕ ንምንታይ እቲ ውፅኢት ነምፅኦ ዘለና ብሂወት ተዳ ዘይንፈልጠልና ኮይና እንታይ ንገብር ናብ ምሽባር ናብ ምጭናቕ ናብ ፍርሒ ናብ ቅፅነት ወይ ከዓ ናብ ዲፕሬሽን ናብ ብዙሕ ሕማማት እዩ ዘምፅእ ባይ ዘ ወይ ጠንቂ ናይ ብዙሕ እዚ ፊዚካላዊ ኣካላዊ ሕማም ከዓ ኣእምሮካ ዘይምቕሳን እዩ እዚ ማይንድ ቦዲ ዝብሎ ዘሎ ሕጂ ብፍላይ ሞር ከምዚ ኣበርቲዑ ይስራሓል ዘሎ ኣብዚ ዓውዲ ናይ ሜዲስን ናይ ሕክምና ከዓ እሱ እዩ ምክንያቱ ጠንቂ ናይ ኩሉ ነገራት ካሲ እዩ ዋላ ወልፍታት ዝመፅእ እኮ ኣእምሮካ ምስ ተጨነቐ ንጭንቀትካ ክትዕግስ ኢልካ ትገብሮ ነገራት ወይ ከዓ ምስ ፀመወካ ዲፕሬሽን ምስ በርታዓካ ገለ ትገብሮ ነገራት እምበር እቶም ዋላ እቶም ዘይብላ ሃቢትስ ዋላ እዚ ዘይንውር ዓይነት ኣባላዓ ጥዕና ዘይብሉ ዓይነት ኣባላዓ ገለ ትገብሮም እዞም ነገራት እዚኦም ዝፈረሱ እዮም ስለዚ እዚ ነገር እዚ ምዕራይ የተሓሳስባ ንኩሉ ነገራት እዩ ዝፈትሕ ስለዚ ከምዚ ዓይነት እንተዳ ኣሎ ኮይኑ ካብ ዘይፍልጠት ትገብሮ ነገራት ዲስኢንቴግሬሽን ኩሉ ነገራት ካ እዩ ዝፈርስ ኔጋቲቭ እዩ እዚ ኔጋቲቭ እዚ ኸና ምንታይ ይመርሕ ከምዚ ኔጋቲቭ ዝኾነ ውፅኢት እዚ እንተዳ ፈሊጥና ፍልጠት እንተዳ ኣኪምና ከም ትፈልጦ ዘለና እንተዳ ኣፅኒዕና ምርዳእ እንተዳ ኣምፂና ግን እንታይ ይገብር እዚ ምርዳእ እዚ ፌዝ ኣምፅእ
ምክንያቱ እምነት ካብ ምርዳእ ካብ ምስማዕ እዩ ዝመፅእ እምነት ማለት ከንታይ ማለት እዩ ናይ ሓደ ዘይትሪኦ ነገራት ኦልሬዲ ህሉ ዝገብሮ መረጋገፂ ብኾም ተመሪሕካ ከዓ ትገብሮ ነገር እዩ ኣብ መወዳእታ እሱ ነገራት ምስ ገበርካ ከዓ እቲ ውፅኢት ትሪኦ ማለት እዩ ሶ መጀመርያ ምስ ኣመንካ ብድሕሪኡ እቲ ውፅኢት ትርኢ ስለዚ ክርኢ እሞ ከዓ ምን ዘይኮነ ከምዚ ምስ ኣመንካ መጀመርያ ብዓይኒ ሕልናኻ ብውሽጢኻ ምስ ረኣኻዮ ኣብ ባይታ ከተምፅኦ ቀሊል ዝኸውን ሶ እዚ እምነትካ ስቕ ኢልካ ትሰርሖ ነገራት ኣይኮነን ኣትሊስት ንሪኦ ነገራት ኣሎ እዚ ብዙሕ ነገራት ነምፅኦ ዘለና ንምሃሮ ዘለና ከዓ እቲ ሜካኒክስ ናይ ሂወት ብኸመይ ከም ዝሰርሕ ንወርዶ ኢልና እዚ ምስ ተረዳእኻ ዝያዳ ምስ ኣፅናዕካዮ ሽዑ እቲ እምነት መፅእ ክትገብሮ ከም ትኽእል ትፈልጥ ብመንፅር ዝኣመንካዮ እቲ ናይ ሂወትካ ቅኒት ከም ዝመሓይሽ ተዳፊትካ ከዓ እሱ ናብ ኣክሽን ናብ ተግባር ወስደካ ተግባር ከዓ ሓድሽ ውፅኢት ተምፅእ ምክንያቱ ኣብ መወዳእታ እዞም ኩሎም ተኣኪቦም ናብ ተግባር እዮም ዝመርሑ ምክንያቱ ተግባር ትውሳነ ክንርኢ ኢና እሱ ተዘይጌርካ ወላ ሓደ ከምዚ ወላ ሽሕ ዝኾነ ፅቡቅ ኢንቴንሽንስ ሃለውካ እቲ ውፅኢት ኣይመፅእን እዩ ሶ እዚ ኩሉ ነገራት ኣት ኢዝ ዲስ ኢዝ ዝብሎ ዘሎ ዲዚዝ ማለት እቲ ሕማም ምባል ኣት ኢዝ ዝገብረካ ነገራትካ ኩሉ ስሙር ክኸውን ማለት እዩ ሶ ክሬት ትገብር ፈጠራዊ ትኸውን ስለዚ ሓደ ካብቲ ናይ ኣተሓሳስባ ለውጢ ክነምፃሉ ዘለና ከዓ እዚ እዩ ናይ ዕቤት ኣተሓሳስባ ኣንፃር ድሩት ዝኾነ ኣተሓሳስባ ኣንፃር ፊክስ ዝኾነ ማይንድሰት እዚ ናይ ካሮል ድዌክ ብዛዕባኡ ሓደ ንዊሕ ዝበለ መፅናዕቲ ጌራ ሓደ ኣዝዩ ፅፉፍ ዝኾነ ኣብዚ ፖዚቲቭ ሳይኮሎጂ ናይ ዓወት ዝበሃል መፅሓፍ ኣዝዩ ከምዚ ካብቲ ህቡብ ዝኾነ ኮንሰፕት እዩ ሶ እንታይ ኢላ መፅናዕቲ ገይሮም ኣብ መንጎ ክልተ ዓይነት ተምሃሮ ዝተገበረ እዩ እቶም ሓደ በቃ ብልሒ ናይ ኣእምሮ ምሳኻ ዝውለድ እዩ ክቕየር ኣይክእልን እዩ ስለዚ ሓደ ነገር ትገብሮ ተኽኢልካ ናትካ ብልሒ ኣእምሮ እዩ ዘርኢ ትገብሮ ዘይክኢልካ ከዓ ናትካ ብልሒ ናይ ኣእምሮ ዝጎደለ ምዃኑ እዩ ዘርእየካ ስለዚ ዘይቀየሩ ነገራት እዩ ዝብል ኦልሬዲ ኮንሰፕት እምነት ነይሮም እቶም ሓደ ከዓ ኖ ኣእምሮኻ ክቀየር ክእል እዩ ኒውሮፕላስቲስ ዝበሃል ዘሎ ናይ ብሬን ወይ ከዓ ናይ ኣእምሮ እዚ ኒውሮ ሳይንስ ወይ ከዓ ዘፅንዕ ሳይንስ ወይ ዓውዲ ፍልጠት ከዓ እንታይ ዘርእየካ ኣእምሮና በቃ ክዓቢ ክእል እዩ እቲ ግሮ ምግባር እቲ ምዕባይ ኣይቋርፅን እዩ ስለዚ ክዓቢ እንተዳ ዝብል ኮይንካ ሓድሽ ሓሳብ ክተምፅእ ትኽእል ኢኻ እቲ ለውጢ ክትገብር ትኽእል ኢኻ ልክዕ ከምቲ ዕዉት ሰብ ዝሓስቦ ክትሓስብ ትኽእል ኢኻ ማለት እዩ ታስዋይ እቶም ዕዉታት ሰባት ከመይ እዮም ዝሓስቡ ንምርኣይ ኢና ውና ብዘለና ስለዚ ኣብዚ ናይ ክልቲኦም ዘሎ ፍልይ ናይ ረኣየና ናይቲ ናይ ዕቤት ኣተሓሳስባ ፌይለር is an opportunity to grow እዩ ዝብሎ ምክንያቱ ፌይለር ወይ ከዓ ውድቀት እንታይ ዝብል ሓደ ነገር ተተጋጊኻ opportunity ዕድል ንክትመሃር እዩ ዝፈጥረልካ እዩ ዝብል እዚ ፊክስድ ድሩት ዝኾነ ኣተሓሳስባ ተዳልዩ ፌይለር is the limit of my abilities ኣብ ሓደ ነገር ወዲቐ ማለት ብቕዓት ከም ዘይብለ እዩ ዘርኢ ስለዚ ብቕዓት ከም ዘይብለ እዩ ዘርኢ ዝብል ሰብ ሓደ ነገር ተደኣ ወዲቐ ኣነ ከም ዝወደቕኩ እዩ ዘርኢ ዝብል እንተደኣ ኮይኑ እንታይ ዝኸውን ነቲ ነገር ዝኸፍቱን ኣይክእልን ምክንያቱ ነፍሲ ወከፍ መፅር ዝፈተኖ ክወድቕ ዘለዎ ተኽእሎታት ልዑል እዩ ስለዚ ክፍትን ፈቃደኛ ኣይኮነን ምክንያቱ ምፍታን ምውዳቕ ማለት ኣብኡ ምምሃር ዘይኮነ ብኡ እንታይ ደኣ ብሰባት ምንፃግ ድሩትነት ናይ ኣእምሮኻ ወይ ከዓ ድሩትነት ናይ ብቕዓትካ ምንፅብራቕ ስለ ዝኾነ nobody wants to be ከምዚ ዓብዪ ፌይለር ከዓ ከምዚ ኣብ ቅድሚ ሰባት ብቕዓት ዘይብሉ ሰብ ክመስል ዝደሊ ሰብ የለን ስለዚ ከምዚ ዓይነት እምነት ሰረት እምነት ዘለዎ ሰብ ብዙሕ ነገር ክፍትና ኣይክእልን ብዙሕ ነገር ተዘይፈቲንካ ከዓ ክትዕወት ኣይትኽእልን ኢኻ ምክንያቱ ኣብ ሂወቶም ዕዉታት ንብሎም ዘለና እቶም ብዙሕ ጌጋታት ዝገበሩ እዮም ባይ ዘ ወይ ናይ ኤዲሰን ታሪክ ክንመፅእ ኢና ባልብ እዚ መብራህቲ ዝበሃል ክሰርሕ ከሎ እዚ ሕጂ ኩልና ንጥቀመሉ ዘለና ከባቢ ገሊኦም 10,000 ብሎ ገሊኦም 2,000 ብሎ ገሊኦም 20,000 ግዜ ፈቲኑ እዮም ዝብሎ 20,000 ግዜ ፈቲኑ ተጋጊማት እዩ ሶ እዚ ዋላ ኣብ ትምህርቲ ከለና ዝክርአ እንታይ ዝብል ኣሎ ከምዚ ኣብ ልምዲ ዋላ ኣብ ዝደሓን ዝኾኑ ተምሃሮ ዝመፅእ ኖ ኣነ ደኣ በቃ ከየፅናዕኩ ይዝርዳእኒ ባእቲ ዘፅንዕዳ ከመይ ምኾንካ ኣነ በቃ እቲ ብልሕ ኣእምሮይ ከምዚ ይገለ እዚ ፊክስድ ኣእምሮ ንብሎ ዘለና ድሩት ኣእምሮ ዝበሃል ዘሎ እሱ እዩ ብልሕ ኣእምሮ በቃ እሱ ቀንዲ በቃ እቲ ኣይኪ ወሳኒ ገለ ከም ዝበሃል ነገር የለን ኣእምሮ ናይ ሰባት ተማጣኒ ዋላ ንእሽተይ ፍልሊት ኣለዎ ናይ ኣይኪ ከዓ እቲ ኣይኪ ላዕሊ ዘለዎ ሰብ ኣይኮነ ኣብ ሂወት ዕዉት ዝኾን እንታይ ደኣ እቲ ንክምሃር ቀፃል ክዓቢ ፈቃደኛ ዝኾነ ኣተሓስብካ ኣብ ለውጢ ኣብ ግሮውት ዝኣምን እንተዘይኮነ ኣብ ፐርፌክሽን ኣብ ፍፁምነት ወይ ቁኑዕ ገይረ ኣለኹ ወይ ከዓ ወዲቐ ኣለኹ ዝብል ዓይነት ብላክ ኤንድ ዋይት ክልተ ዓይነት ራይዘር እንተደኣ ኮይኑ ግን ክዕወት ኣይክእልኒ ኣም ኤዘር ጉድኣቲት ኦር ኖት ወይ ፅቡቅ ክገብር ኣለኒ ወይ ከዓ ከይገበርኳ ስቕ ክብል ኣለኒ ስለትብል ነብሱ ወከፍ ትገብሮ ተሓስብ እንታይ ዝመፀካ ፅቡቅ ተዘይገበርክዎ ኸ ውዱቕ ክኸውን ኣብዚ እንተደኣ ኮንካ
نوخ مهارة غلي بنصر داتا مهارة تخيد نجاري كتصال دعابة خمس مسكر كافت نجار تخاد دام لك تخيد سزي أب بروجرس بيك أب أفتلو ترامبر أب فوت سمنت كأمن بلينز ولا تحاسب جروز مايند سيت نعبيها تحاسبات العيس كات بليت كات كون تغليها بليت كات تنتغليها من ياتو نفسه كيف جزيم تفتن قالوا نيشتي نجار كم تمهار زلخات فلتيها سلازي ناتنا أتحاسبا الرأي نتات معرخ ندي درتنا نراي challenge بدوتات بمنتهي أمز الرأي أبزي نعبيها تحاسبا زلوسات بقى opportunity يوم عدلات يوم نختعب مهنياتو challenge بدو هلا مالت نختقاقة نختفتن حديش نقرات نختمهار زفكدي عبتك انتاي challenge مالت بقى نعاها ودو نعاها خمزي تخون كمود كيز قبرك that's why challenge تكون اي مرسون يمزدورة تحاسوا زلو عين الرأي انت دعلك خوين نيات انتاي challenge المخان ويكا بدوهتات نمتع مالت انتاي سخا ክትወድቕ ተቕሎታት ኣሎ ክትጋገ ተቕሎታት ኣሎ ምግጋይ ማለት ከዓ ከም ሓደ ሓጢኣት እንተ ደኣ ተሓስቦ ዓይነት ወይ ከዓ ክኸውን ዘይብሉ ኢልካ ተሓስቦ ዓይነት እንተ ደኣ ኮይኑ ከዓ እንታይ ዝኸውን ነቲ ነገር ዝኣቮይድ ኢኻ ትገብሮ ኣይትፍትኖን ኢኻ ተዘይፈቲንካ ከዓ ጥዕወት ኣይትኽእልን ኢኻ ኣብዚ ዝብሎ ከዓ እንታይ ማይ ፖቴንሻል ኢዝ ፕሪዲተርሚን እታ ብሂወት ክኾነ ዘሎ በቃ ከምዚ ኦልሬዲ ዝተወደአ ነገር እዩ ከምዚ ክቕይሮ ዝኽእል ክዓቢ ዝኽእል ነገር ኣይኮንኩን እዮም ዝብል እዚ ግን ቀጻሊ እቲ ናይ ዕቤት ኣተሓስባ ግን ቀጻሊ ሰባት ክንቅየር ከም ንኽእል ክንዓቢ ከም ንኽእል ቅድሚ ሕጂ ዘይኮንና ይኮንኩም ከም ንኽእል ዘርኢ ብዙሕ እዋን ሰብ ዝሕዞ እንታይ ክላስ ዝንዓይ ተዋህበን በቃ ከምዚ እንደ እሞ ነይራ ኣነ ቅድሚ ሕጂ ክቕየር ኣይክእልኒ ዝብል ኣተሓስባት እዩ ዝሕዞ ዛስ ዋይ ኣብቲ ናይ ቀደም በቃ ቅድሚ ሕጂ ዝለመዶ ፍሉጥ ሰርክል ወይ ከዓ ፍሉጥ ዓንኬል ናይቲ ኮንፎርት ዞን ብሎ ተሓፂሩ ዝነብር ከዓ ብኸም እዩ ምክንያቱ ክልወጥ ከም ዝኽእል ቀጻል ዳፀዓረ ከሎ ዳፀዓረ ክኸይድ ከሎ ኣተሓስቡ ዳማዕበለ ክኸይድ ከሎ ሓድሽ ደረጃት ናይ ህይወት ክበፅሕ ከም ዝኽእል እንተ ደኣ ፈሊጡ ክፍትን ክጋገ ክእረም ክመሃር ወላ ሓደ ከም ዝፈቐደኛ እዩ ዝኾን ፊድባክ ኢዝ ኮንስትራክቲቭ ንዝወሃቦ ፊድባክ ወይ ከዓ ርእይቶ ከዓ ብፅቡቅ ነገር እዩ ዝቕበሎ ኣብዚ ግን ፊድባክ በቃ ምክንያቱ ከምዚ ንዓኻ ከምዘይ ኮንካ ዘርእየካ ነገራት ኮይኑ ስለስማዓካ ርእይቶታት እውን ኣይተቐበልኒ ኢኻ that's why personal is home እዚኣ ከምዚኣ ዝገበርካስ ከምዚኣ እንተ ደኣ ተባሂሉ ትስብ ኖ ንምንታይ ከም ዝብለና ኣነ ከምዚ ኮንኩን ገለ ዓይነት ነገራት እዩ ዝወስድ ሶ ምስቲ ትፈልጦ ነገራት ኢኻ ከምዚ ክትጥመር ትመርፅ ምክንያቱ ትፈልጦ ነገራት ትገብሮ ኢኻ ብቑኑዕ ቁኑዕ እንተ ደኣ ትገብሮ ኮንካ ከዓ ወላ ሓደ ተምሃርካን ዘለኻ ወላ ሓደ ተዘይተማሂርካ ከዓ ብዙሕ ኣይተቐየርካን ዘለኻ ኣብ ምልዋጥ ኢኻ ትለውጥ ንብሎ ኣለና ዲኣሚንቲ ናይ ህይወት ዕግበት ንብሎ ኣለና ሸው ሓደ ምስሊ እዩ ዘዘክረካ ከምዚ ካብ ዘይትፈልጦ መልኣኽሲ ትፈልጦ ሰይጣን ዝበሃል ኣዘራርባ ኣሎ እዚ ሕጂ እንታይ እዩ እቲ ቀንዲ ሱር ነገሩ ነገራት ንኸይትቕበል ምክንያቱ እቲ ልሙድ ዝኾነ መገዲ በቃ ንኽትከይድ ዓይነት ተባሂሉ ዝተገበረ ነገራት እዩ ምክንያቱ እቲ መልኣኽ ዝፅቦ እዩ ብዙሕ ነገራት ሒዙ ዝመፅእ እዩ ስለዘይለመድካዮ ስለዘይፈለጥካዮ ግን እንታይ ትገብር ናብቲ ዝፈለጥካዮ ክላድሓን በቃ በዛ ከምዚ ዓይነት ስራሕ እኮ ነብር ኣለኹ ወላ ሓደ እንታይ ክደሰን ዝፍትን ኖ ንዓግደፍ ሕጃኻ ሕጂ ሓድሽ ቢዝነስ ሕጂ ሓድሽ ሓሳብ ገለመልታት እፈልጠኒ በቃ በዚኣ ወላ ሓደ ክነብር እኽእል ኣለኹ ተን ደሞ ዘለወኒ እታ ከምዚኣ በቃ ዝምድናታት ሃላትኒ ከምዚኣ ገይረ ክነብር እኽእል እኮ ኣፍተር ኦል በቃ ከምዚ ኢልካ ምንባር እውን ወላ ሓደ እኮ ኣይኮነን ካልኦት ክትከውን እንዳኽኣልካ ንብዙሕ ነገራት ክትከውን እንዳኽኣልካ ዋይ ነብስኻ ተሓፅራ ኣብ ትብለሉ ኣይሰማዓካኒ ሶ እታ ትበሃል ዘላ ምስላ ሽዑ እንታይ ትኸውን ናብቲ ትኸይድ ኣብ ከባቢኻ ከዓ ትርኢ ኩሉ ከምዚ ከማኻ ዝገብር ተደኣ ኮይኑ ከዓ ሽግር እዩ ዳስ ዋይ ከባቢኻ መቕየር ኣዝዩ ገዳሲ ምዃኑ ከዓ በዚና ንርኢ ከባቢና ክንብል ከለና ሰባት ናትና ኢንቫይሮንመንት ናትና ሰርክል ክኸውን ይኽእል እዩ ስጎጎም ሰባት ገለ ተፃላእኖ ድሕሪ ሕጂ ምሳኻ ከይድኒ ገለ እምበር ዘይኮነ ኣተሓስባኻ እንተ ደኣ ኣረኣያኻ ክቕይር ጀሚሩ ትዘልየካ ሰብ ናባኻ ክመፅእ ትዘየድልየካ ከዓ ዳኸደ እዩ ዝኸይድ ክትበኣስ ኣየድልየካን እዩ ምሳኻ ከዓ ዓቢ ምሳኻ ክድወፅ ዝኽእል ተኮይኑ ወለ ንጉድ እንተዘይኮነ ግን እቲ ናትካ ዝተመደበልካ መገዲ ብኡ ኢኻ ክትከይድ ዘለካ ኖ ተሰኪመዮም ክኸይድ ኣለኒ ብሓደ ኢና ክንኣቱ ዘለና ኖ ወይ ከምኡ ይሰርሕኒ ምናልባት ስኻ እንተ ደኣ ተቐይርካ እንተ ደኣ ትኽትከዶ ዘለካ ክትከይድ ክኢልካ ግን ንዖምን ክትምህሮም ትኽእል ኢኻ ብዙሕ እዋን ሰብ ብኸምኡ እዩ ዝመሃር ከም ስለዝበልካዮ ዘይኮነ በቲ ታነልቲ በቲ መገዲ ምስ ከድካ ክትሪኦ ትኽእል ኢኻ ዋላ ፋሚሊ ናትካ ኹኑ ዋላ እቲ ኣብ ከባቢኻ ዘሎ ሰብ ስለዚ እቲ ኣተሓስባና ኣረኣያና ሓድሽ ነገር ክንፍትን ዲና ዘይክንፍትን ብጣዕሚ ቀያዲ እዩ ዝኸውን ስለዚ ናይ ዕቤት ኣተሓስባ ክንሕዝ ክንክእል ኣለና ቀፃሊ ኣብ ለውጢ ኣብ ፃዕሪ ኣብ ምዕባል ዘድሃበ ዝኣምን ነገራት ዳ እምበር ኣብ ፍፁምነት ዘድሃበ እንተ ደኣ ኮይኑ ኣብ ኦል ኦር ናን ዓይነት ዝበሃል ኣተሓሳስባ ንክንምሃር ኣይከፍቅደልናን
ስለዚ ከም ዓይነታት ተሓሳስባት ተዳ ተዘይብል ካብ ዕቤት ተዳ ኣለካ ካብዚ ኮምፎርት ዞን ካብዚ ንፈልጦ ዘለና ኣብዚ ትፈልጦ ሰይጣን ዝበሃል ዘሎ ካብኡ ክትወፅእ ፈቃደኛ ትኾን ምክንያቱ እንታይ እዩ ኣብዚ መላእክቲ ክህልዉ ይኽእሉ እዮም ብዙሕ ነገራት ሒዞም ክመፁ ይኽእሉ እዮም ፅቡቅ ነገራት ዝብል ነገር ስለ ዘለካ ኣእምሮኻ ክፉት ኮይኑ ብዙሕ ነገራት ከምዝተኽእል ኢኻ ተዘይኮነ ግን እቲ ትፈልጦ ከባቢ ትኸይድ እቶም ትፈልጦም ሰባት ኣለዉ ብዚ እቲ ትፈልጦ ዓይነት ሂወት ትነብር ኣብ መወዳእታት ሂወት ከዓ ከምኡ እንዳበለ ዋላ ሓደ ከምዚ መቐረት ዘይብሉ ዓይነት ሂወት እዩ ዝኸውን ምክንያቱ እንታይ እቲ ኔቸር ናትና እቲ ባህሪ ናትና ንኩሉ ንርኣዮ ኣትክልቲ ንርኣዮም እንስሳት ንርኣዮም ብኩሉ ንክንውስኽ ንክንዓቢ እቲ ዲዛይን ናትና ናይ ሂወት እዚ ነገራት ክሳብ ዘይገበርካ ኣይከውን ሶ እቲ ርድኢት ናትና እንተዳ በዚ ንብሎ ዘለና ብዝሓለፈ ኣኒናዮ ንጋጌ ካብዚ ንክንወፅእ ፈቃደኛታት ንኸውን ምክንያቱ ምጋይ ማለት ምምሃር እንተዳ ኢልና ሓሲብና ምስ እቲ ንሕና ምክንያቱ ከምዚ ንኣብነት ኣብ ሓደ ፈተና ተሪፍካ ማለት ሲ ተሪፍካ ዘይኮነ ሕጂ ዋላ ኖት የት ካሮል ድዌክ ተልዕሎ ነገር ፅቡቅ ነገር እንታይ ዋላ ብሃርቫርድ ዝተገበረ ምስናዕ ግን ተሪፍካ ትብሎ ኣብ ክንዲ ኤፍ ትወነት ሰብሲ ኖት የት እቲ ነገርስ ኣይበቃዕካዮን ዘለካ ጌና ምፍታን የድልየካ ኣሎ ኢልካ ክትቦ ከለካ እቲ ርድኢቱ ዝዓበይ ተሪፍካ ኣይከኣልካዮን ክትብል ከለካ ግን ኣብ ሓደ ነገር ተሪፍካ ማለት እስኻ ሕማቅ ኢኻ ዘንፀባርቕ ዓይነት ርድኢት እንተዳ ኣምፂኻ ንኩሉ ክፋል ናይ ሂወትካ እዩ ዝሕዞ እቲ ግን ኦኬ እዛ ነገራት እዚኣስ ኣይገበርክዋን ማለት እታ ቅድሚ ሕጂ ዝፈተንክዋ ነገር ኣይሰራሕትን ዘላ ማለት እዩ ስለዚ ካልእ ሞዴል ክፍትን ክኽእል ኣለኒ ካልእ ዓይነት ኣገባብ ፍትና ኣለኒ ኢልካ ተዳ ተበጊስካ ብከምኡ ግን ብብዙሕ ነገራት ትኸይድ ኢኻ ስለዚ እዚ ፍርሒ ብናይ ካልኦት ሰባት ርእይቶ ብምኽኒት ብጉለት ርሰ ምትእማን ገለ ዝተኸበ ክኸውን ከሎ ኣብዚ ለርኒንግ ዞን ኣብዚ ናይ ምምሃር ዞን ክትኣቱ ከለካ ግን ተዓቢ ውፅእ ትብል ኣለካ ልካ ከምዚ ጎብያ ካብቲ ናቱ ሸል ውፅእ ኢሉ ነገራት ዝርኢ ካልእ ሓድሽ ዓለም ክትርኢ ፈቃደኛ ትኸውን ኣለካ ኣብ ክንዲ እትው ኢልካ ተብል ክትፈርሕ ትፈቅድ እቶም ተባዓት ኣብ ሂወት ብዙሕ ነገራት ዝቀየሩ ስለዘይፈርሑ ገለ ዘይኮነ ነቲ ፍርሒ ናቶም ማስተር ገይሮም እዮም 10 ግዜ እንተ ደጋጊምካዮ ሓደ ነገር ትፍርሒ ገድፈካ ምሽ ምክንያቱ መጀመርያ ንኣብነት ኣብ ቅድሚ እኩብ ሰብ ክትዛርብ ከለካ በቃ ሰባት ውሕድ ዘብሉካ ዋላ ሓደ ክትገብሮ ዘይትኽእል በቃ ክትሃድም ኢኻ ትደሊ ሳምሃው ድፍእ ኢልካ ግብር ምስ ኣበልካያ ግን ማዕርኹ እንድባ ፍራሕ ኣይኮነን ኢኻ ትብል ኔክስት ታይም ሽዑ ቁርብ ጉድል ብል ካልእ መዓልቲ ሽዑ ይቢከም ፕሮፌሽናል ትኸውን ሽዑ ኣዚፍ ቅድሚ ሕጂ ዘይነበረ ስለዚ እቲ ኮንፊደንስ ናትና እምነት ምን ባይ ዘ ወይ ካብቲ ተግባራት ናትና እዩ ዝመፅእ ብሓሳብ ጥራይ ስለ ዝሓሰብናዮ ኮንፊደንስ ናትና እምነት ኣይመፅን ምክንያቱ ተግባራት ናትና ሓደ ነፀብራቅ ምስ ረኣይና ነቲ እምነት ናትና ክነድቆ እዩ ስለዚ እቲ ቻሌንጅ ውድሆታት ገለ ትቕበል ሓድሽ ነገራት ክትመሃር ትፈቅድ ኤክስተንድ ጌርካ ያለካ መወዳእታ ናብዚ ናይ ግሮዝ ዞን ናይ ምዕባይ ደረጃ ዞን ወይ ከዓ ዞባ ንብሎ ዘለና ምስ በፃሕካ በቃ ኤክስፓንድ ጌርካ ያለካ ሂወትካ ፋይን ፐርፐዝ ሂወተይ እንታይ እዩ ኣብ ሂወተይ ክዓይ ዝደሊ እንታይ ዓበይቲ ነገራት ክሓልም እኽእል ዝብል ነገራት ኢኻ ትገብር ይሴት ጎልስ ዓበይቲ ሕልምታት ሄሪ በቃ ዓበይቲ ሲ ታይፕ ጎልስ ዝበልናዮም ነገራት ትገብር ንሰባት ኣይከኣልኒ ዝበሃል ዝመስል ሓይሊ እምነትካ ናብኡ ሰደካ and you realize aspirations በቃ በዚ ነገራት ነቂኻ ከሽዕቲ ሓድሽ ሂወት ኸውን ኣብርሃም ማስሎ ብዛዕባ እዚ ክዛረብ ከሎ እንታይ ኢሉ ሓደ ሰብ ናብ ድሕንነት እዚ ሴፍቲ ንብሎ ዘለና ናብቲ ቅድሚ ሕጂ ዝፈልጦ ዓይነት ሂወት ሓደ ዓይነት ስራሕ ሓደ ዓይነት ዝምድናታት ሓደ ዓይነት መገዲ ሓደ ዓይነታት ተሓስባታት ለውጥ ዘይብሉ ዘሎ ናብ ድሕነት ክትምለስ ወይ ናብ ዕቤት ክስጉም ክምረፅ ይከኣል እዩ ስለዚ እቲ ቾይስ ምርጫ ናትና እዩ ዕቤት ብተደጋጋሚ ክሕር ኣለዎ ኢሉ ፍርሕኻ ኣብ ተደጋጋሚ ክሰዓር ክኽእል ኣሎ ስለዚ when we reach at a critical point ናብ ሓደ cross roads ኣብ ንመፅሕ ናብ ዝያደ ከይድ ናብ ዚኣ ዝብል ቀፃሊ ክንከዶ ክንከል ኣለና ብቀዳማይ እቲ ሰሚናር ናይታ ዝነበረት መእተዊ ተሪእኽማ እታ ባንጂን ጃምፕ ዝገበርኳ ከባቢ 44 ሜትሮ እዩ ኣዝዩ ከምዚ ካብ ሓያል ላዕሊ ዝኾነ ሃይት ወይ ከዓ ብራኸ ኢኻ ትስንዶ ጃምፕ ክትገብር ከለካ ኣዝዩ ዘፍርሐካ ትፍርሕ ኣሎ ultimately ግን what doesn't kill you makes you stronger ደም ዝበሎ እቲ ንገብሮ ነገራት ክሳብ ክቐትለና ዘይከኣለ why shouldn't በቃ ነብስናስ ዕድል ዘይንባ ንክንፈትን ሓደ ግዜ ከም ዝዋላ ትንፍትኖ ነገር ምናልባት ክሳብ ፅቡቅ ጌርናቲ ናትና እምነት ናትና ኮንሰፕት ዝድልል ሽይ ነገራት ንፍትን ሽዑሱ ከም ዝኸውን ምስ ረኣየና ባዕሉ መፂቲ ዓብ ነገራት እንዳኾነ ዝመፅእ ሶ ናትና ፌስ ናትና እምነት ከዓ ብኸም ኢና ነድቆ ካብ ፍርሒ ናብ ዕቤት ክንሰግር ክንክእል ኣለና ሲቲ ምድጋም ሓይሉ ኣብዚ ዘርእየና ዘሎ እዚ ሪካርዲንግ ባይ ዘ ወይ ካብቲ ቦብ ፕሮክተር ቀፃሊ ዝብለይ ኢንፋክት
درجة ريكاردز جوبركم كلتا سلسلة لوني تي كخونز دلي ويكا كلونز دلي ما ينسى تحاسبه ويكا أبيوت بزعبة كل نجارات خونز دلي قالوا بناتي دمت إمتى مليم كل نجارات يسمعون كتسأل يسمعون كدكس كله يسمعون كتسوق الله يسمعون أب شاور كات كله يسمعون قال بك أنا تي موسيقى سمين فيلس أميزين كا بزي ترد كمهنياتي غاز غيرة كمهنيات انتي أمرنا بك أتمعل تام نريئو كتسأل زمالس نجاراتي كو نحاسبون نخونو سو انت دا حما ورتات كسمعو إلكاس تفرح لحكي نتو أمر خاص بلكا نتو انتي تي چنكي حما زخونه نجارات مفتح زي بالنجارات يقاتري كاو إليلكا حد صبو نجارات تدا كسمعو إلكا فستبل نجارات كاسمع سلازي نتي هوت كازلي صبو نجارات تقلوط أدل بزعو كونفيدنس ناتكاري بزعو ناتكا فاينانس دي زمدنات أدي تدلي بهيوت دي بزعو ناتكا باشين مركاب دي كونت تدل كل نجارات إكوا بيلكا انت دا ملا بيلكا أنا خيلي قبرة خيلي خون خيلي نعبيت متاخي تبقعت علني أبي وزدلي نجارات بقليل يزخون لي نعو زخون نجارات كعلني نعايزر دي سبات دسولو سيركل ناي محزنتي ناي كلا علني زبل كل نجاراتي بوزيتيف نولا زلنا هو توز بهال زل نجار تدع ملي خاي مخ عسرت زي دقاقين كايو اتفريكينس ناتكا اتناتكا فايبريشن يتحاسبا سيزوم طمهنياتون تايلو إذا ريد لاين زي أبزولو نرئي زلنا كأيح مسمر እቲ ሪከርዲን እቲ ዘረባ ክመፅእ ከሎ ክኸውን ከሎ ኣብዚኣ ቲክ ምስ ገበረት ሓንቲ ሓሳብ ምስ ሃረመትካ እንታይ ትገብር ብሓሳብካ ናብዚ ትኸይድ ናብዚ ብጫ እዚ ሕጂ ስኻ ክትሓስብ ከለኻ እዩ ስማዕ ኣይኮንካን ዘለኻ ሓሳብ ናትካ ኸይድ ምክንያቱ ትሰምዕ ከለኻ ክትሓስብ ኣይትኽእልን ኢኻ ክልተ ነገራት ክትገብር ኣይትኽእልን ኢኻ ሶ ናብዚ ክትሓስብ ከለኻ ሽዑ እንታይ ይወስደካ ሓደ ሓሳብ ሓደ ፍሪኬንሲ የምፃልካ ብድሕሪኡ ናብዚ ከዓ ትምለስ ብድሕሪኻ ትድይብ ولا بقدامي فيور تبلز نبرت ونسيع هذا نجار كزارب كله تحسبتي متسأله يخيد نبتي شو نبكى على حسب متسكا سوسين تسايس قبر نبز خات ملس سو انتي مالتي زي نبكى على حسب وصلك له سو عسرت جزي دقاقيم كاي ولا المحجي أبزد نبرة أبزد نزول لحساب كأك وسطيها حجي أبزي أزل حساب وسيل كأغا كم استسلاسل زلها بحريق أبزي أزل حسابه سو مدقيقام أزي أقداسي ولا نزول زل نحكي له مع تستزارنا كابزن وستو كي كونسبت سيكر ما حجي داس بلن نبر نايتون كصال بسمينار ناتنا ساتو فزنورو لو ما عالت زوسدكو انا زيازيا لو ما عالت زوسدكو انا زيازيا بلو ناتو زهر مكا كمزي ريزونيت تكبر مسخه ነገር አለው እሱ ማለት ግን ተኻል ነገራት አይልን ማለት ይኮነ ነው አሙራኻ አው ዝያዳ አተኩር ነይሩ ሶሲድ ካላ ሓንት ነገር ይኻ ወይ ካ ገለ ነገር ይኻ ተወስድ ካላይ ግዜ ክሰምዖ ከለኻ ካድ ነገር ተወስድ ይኻ ወይ ምስካለ ተሙክረታት ናይ ህይወትካ ናፂርካ وستيها سو التيم دقام تقصال من بال نبانا سينك نخجبر نخاطو يزفقد مو كنزي نتن دلي نغرات قصالهم داغمو كلال نتزي كون حنت مصحفن بيبندي زي تغيركو حنت كورس وسيدندي زي تغيركو زبال نغرات وي حساب سميع زبال نغرات يله ن10 عام زاكل لايك كندي كوين لايك امايت مصحفتي امي والله فيديوس ستريمندس قصرون زي تغل جيبس كورسز كومو قال سو تي أمرنا تي حيل نايت ندلي نجارات نخمسة ندلي أمنت نخمسة قال لي نجار يكون كتسالي كأتو خلاله كتسال هتستيوت كلاله كمهنيته كم حساب ينعرفني أكسب كم حساب زي عرفنا نجارات كم أتو زي عرف فقط إذا أتو نجارات تخات هاتيلنا نبغى أنت هنقبل أنت زي كون حجة أو أنت نجارات تملي خاب أنت دعت صني حيلك بخالة قالوا تا نجارات بملا زفرس كوينو طيب سيز وسد that's why كوسب inspire كوين خير كابزما صني حيلو دازلقات نجارات خير أمو داتا رسع خير سون خيكون جن كسالخ داقم خلاله inspire مسكون كام مستنا شعت وسط سقمتات كله خلاله إذا نجارات زيا inspire جاتكم الله أوكي you did تصرح بك حجي أخذ صرح نو دحين صباح نقول صرح دحين صرح أنت لايكا إتنا هي وتكارنت قدم زنبرة المدتات متسمو هاي تجبرني خاص that's why جميل كان نجارات تبارس أجل خاصي تي قربت تقصالي watchfulness ويكا مكتتال كله خلاله سو إذن هاي كارليان نريزلنا already كم حجوني لنا كل جزء تا unconscious تي حبو زخنا نجارات بيوتنا جود انت دا نقبرت زيكي لنا نبتي surface ويكا نبتي لعلي انت دا كيتنا خنوصت زيكي لنا انتاي خمز قبرن زولا نمنتاي أبيوتي كم زي سرح زولا دابلنا كنتنتونا تزيكي لنا زولا صراحة ويكات زولو دحر بايتا وامنت تاي زخون حيزنا يزغيد that's why ناتنا اتفانتا خون شو
بس واي أنا عدلني كون بجاها كل زجبر كون أجرات هيسلت ليني تلا بعد كسر عدلني هاتندي مر بحنسب دينا ده أنوفر كنديك زي سمعنا خنزي so انتي تزقوا أصر له نجار حيل زي that's the paradigm software programming وزنا إذا نجارات زي so إيش أنت لا تردينا just بقتي أنكم صراحة لزلنا سيزهم زلماتي نوع أنت دا غيرنا من صورة دا غيرنا هي عدلنياتات زبلو خلوت نبانا زي مثلا أبنت يلا سنتي بارادايم سونا أبنت نقطة تسدلي وي حدا نقرأت كبر دلي وي زيت دلي نقر لمد لك كتقارص دلي بخمي خات قبره سو نقر كيمة خلتي نايك نترو زمت كاز نبر حسب كيمة خلص كمي غير كتقارصه سينا أبنت بمتن ساعة نغيده تايت قبل مجمري على مسألة تعت بلامو تحر أكيد دحن يكون لايك حمش دقيقة ثانية حتى سي كبلي دحن لو ما عرفت زي الصافة أكو دحني نهت ما لقى دقيقة مندي دحن صباح قال صباح دحن تس بكاس ثانية غافرك ساعتك زوم ريزين زيوم زوم عمره زيوم كيم وتصخلو كتعاقتهم تدللو كتعاقتهم تداخن كازي مير روينس تبلو قصالي حقنا حمش تكاليت كنت كم كلالنا أبزخنا نجا حدا نجا حسب بيلكا قدمتهم نيجاتيف راشناليزيشن استم اكسكيوز استم مغنيتات عسرت زي مدردارم فليت كلا حمد لك go for it بقى just do it غورو do it دي بقى تي غورو زبل كم حدا مانترا بقى كم حدا قصال تدغاغمو ነገር ناتكا صوت غورات كلا لك ስለዚህ حدا ነገር ناتقبل مسوسن قال ما عمره خلص سنه كلها مغنيت مدردارو كاب حامش تكسب حدا دحريت بموصار نتدلي ነገር غورو سين ابنت اذان ملازلنا مصيالات على رمهاري مالا لايك قدم بافكار من بعد اللي كان بمرخه 5 4 3 2 1 5 4 3 2 1 كتب لك انت نمرخه بيز تجبر لها which means زعما 5 تحسب لها زعما 4 تحسب زعما 3 تحسب زعما 5 قال تي امرخه 5 شجر بحيلي كم زحسب تجبر لها 1 2 3 4 ترى كانوا قدميت كوينو لا يزغم زل اوريدي زفلط اي زفلط اسلا زخنه كي حسبهم كبلي من دحري تدا خوين كن እንታይ ዝኾን ዘሎ ኣብ ሓደ ስራሕ ስለተእትዎ ዘለኻ ካልእቲ ንብሎ ዘለናቶም ዘይኮኑ ኔጋቲቭ ዝኾኑ ወይ ከዓ ኣልታይና ተሓስባት ክመፁ ይክእሉ እዮም ሰጣዕም ሰበልካ ዋን ኢልካ በክ ትብል ትኽእል ኢኻ ስለዚ ኣእምሮኻ ዘሰናኽሉካ ነገራት ከይመፁ ካብ ዓራት ነፊርካ ትስእ ኣብ ብዙሕ ነገራት ዋላ ኣብ ገለ ምባል ንኣብነት ገለ ነገር ክትብል ትደሊ ዋላ ኣብ ኣኼባ ዲ ገለ ወይ ክትብል ዳደለኻ ትፈርሕ ተሓስብ ከምዚ ትብል ልብኻ ሃርም ገለ 5 4 3 2 1 ቦም كم زنا روكيت جبريت يستاي سلازي كل النجارات ناتنا نهون تقاملو implement نجبر السبب زخنت في حقيقي حموش تكاليت بعضلو تقاملو هنكلا لنا دحري تقصر just تحت جبر زلك هات جبر لك تقارص زلك نجاراتك شو بتكتب لها كلا لك تزي كنا جزية تلاوسيدو أمرنا نتاي مخني زيمس تمرنا أمر زلنا خات نايك المحجي paradigm ناتناي كل زيركا موداتنا موسان سلزخون موسان بزح وان سب بقى يحسب بزح نقرات تقبر مو قنع موسان كمزي اللي يكون اي مثلا بال نقرات هذا كسب زي وسن كغا intention كوين يسترف كمزي هاغانا كوين يسترف اتي رديتاتي نقرات لحن كساب زتعمو زاكل انفورميشن زاكل حبريتا حساب زبل قال زبل نقرات كابتم زحزناي كل جزء كنقبر زلنا انت دا تجروز مايند سيت نعبيت عينتا تحاسب انت دا حيزنا بزلك كاتبقس جست عرفت ما قد شعور دا نقرات دا ما حيش كاقلة تغيد تزي كوانا كل نقرات بيرفكت خوين بقى حدا بيزنس حاسي والله هو زا نقرات زي عملتي تي انت دا عينا بزحوان زحزا ناسي الشعور كل نقرات نخون تبس سخاي كون انقله تزخون مستبقس كاي زخون مسوسن كاتراح زخون عقوع زخا شعور دا ما حيش كاتغيد كل زليكا مسايدا زليكا زوات كل شعو عبت نجار يزمت تزي كونك ساب كل تزمت انت دا كل مساليت كل نجارات كي تقرب لي يبقسني لناقن لما سخترف زلو تقولات لعلي كالتي عمود عزلنا الرعاية ما يرزن ولا زلنا ولا حد يكون ناتو نخين بقس كان زحزنا نجار نخين في التنتاي تودو كغا كم استخون كغا ونياتو مودا مس قالو تا نجارات ويك امغاي مس قالو تا تاثيرنا يمكن دمس ممهر زعابي شجري دحر ناي سبات ريتو بهوتنا خمزي كندن بان غبرو مجمريا سخا نفسها نجزا رسخا زلكا خبر انت دا اما عبيلكا كونفيدنت وانكا ناي سبات وسخا مغان فيتكا
سب ابروف جبركا ديس ابروف جبركا حيلي توني خاطر زي كونه سب كتقعلكا كل انت داخل نفرخونك انت دا نوي لك خا دكوس تداخونكا هيوت كمزي ازي كمزي سقايز مولا هيوتن مش تخزيت نبر الهيوتي سقات امنو لغبر just not card ديتا تمحش ناي سب ريتو توسخي of course constructive زخنه هناص زخنه ريتو مصكا خلو ወይ ካ ጽቡቕ ነገር ኦኬ ጽቡቕ ጌርካ ጆ ብለካ ነገራት መጽ خلو ወለ ንጉድ ቦናሲ ዘይኮነ በቶም ኔጋቲቭ ዝመጽ ዘለካ እንታይ ኢኻ ትገብር ዘለካ ክላስ ሰኻሰይልካ ሳክት ኢኻ እንታይ ጅምር ኣለካ ገለ ኩላዮም ከምኡ ተባሂሉ ምፍላይ ሓድሽ ነገራት ዝጅምሩ ሰባት ኣብ ህይወት ክላተ ጸሊል እዚ ኣበይ ክበጽሕ እስካሁን ረአይና ገለ ነው ነዚ ነገር ነቲ ናይ ሰባት ዝብሎም ማዕረኹንዱ ክሬዲት ማዕረኹንዱ ግምት ሂቦም ተዝኾኑ ኣይምኸዱ ኖ ሰባት እንዲም ከም ዘይገብሩን ዓርክተይ እንዲም ኣፕሩቭ ዘይገብሩ ኮይኖም ከምዚ ኺተበገ ሰራይ ዘይብሉ ኮይኖም ሞ ስድራይ እንዲም ከምዚ ኖ ኣይክብሉኻን እዮም ምክንያቱ ደረጃ ዘለዎም ኣተሓሳስባ ወይ ከዓ ደረጃ ዘለዎም ንቕሓት ሰዕ ስኻ ኢኻ ካብቲ ኮመን መገዲ ካብቲ ንቡር መገዲ ምውፃእ እቲ ውፅኢት ብምምፃእ ከተንፀባርቆሎም ትኽእል ከተርእዮም ትኽእል ሶ ናትካ ተግባር ትዛዕበየ ንዖም ዲስፕሮቭ ትገብሮም ትኽእል እዩ ስለዚ እዚ ናይ ሮኬት ታሪክ ናይ መሽሚ ዝዝክረና ጆን ኤፍ ኬኔዲ ኣብ ፕሬዚደንት ኣብ ዝነበረሉ ነቲ ዶክተር ቮን ዋርነር ዝበሃል ሰብኣይ ኣረኖት ስም ሕጂ ብልክዕ ከምፀይክኒ ናይቲ ናይ ህዋ ናሳ ናይ ኣሜሪካ ዝነበረ ከይዱ ሓቲትዎ ወርሒ ንክንበፅሕሲ እንታይ የድልየና ኢልዎ በቃ the will to do it እቲ ድሌት ጥራይ ንክንገብሮ ድሌት ጥራይ ኢልዎ ብዙሕ እዋን ሓደ ነገር ክትገብር ቢዝነስ ክትጅምር ወይ ከዓ ገለ ነገር ክትገብር እንታይ የድልየካ እንተ ኢልካ ንዝኾነ ስራሕትከ ከምዚ ድልየኒ ሰባት ኣድልየኒ ፍልጠት ኣድልየኒ ኖ ኣየድልየካን እዚ እዚ ዳሓር ምስ ወሰንካ ዝመፅእ the will to do it በቃ ፈቃደኛ ክትከውን ድሌት ጥራይ ክህልወካ ይኽእል ኣሎ ብድሕሪኡ ክትመሃር ተለካ ክትመሃር ኢኻ እንተ ደኣ ሰባት ዘድልይካ ኮይኖም ኣብ ዙርያኻ ክመፁ እዮም ብዘገርም ተኣምር ኮ ዳ ሪሶርስስ መሳለጥያ ዘድልየካ ገንዘብ ዘድልየካ ትኮይን ክመፅ እዩ ሶ ብዙሕ እዋን ንምኽንዮ ነገራት ስለዘይወሰና እምበር ስለዘይ መፀ ይኮናን ዘይንውሰን ስለዚ እቲ the will to do ዝብል ዘሎ ዓብ ነገራት እዩ ከምኡ ስለዝኾነ ኸ እቲ መጀመርያ ናይ ኒል ኣርምስትሮንግ ንወርሒ ክበፅሑ ዝኽኣሉ ናይ ኣሜሪካ እዩ ሶ ካብ ዘለናዮ ናብቲ እንደልዮ ንክንከይድ መጀመርያ ድሌት እዩ ዘድልየና ምውሳን እዩ ዘድልየና ኣብ መወዳእታ ሽዑቲ ካል ነገራት ዳመፀ ኸይድ ምክንያቱ ሓንሳብ ኣእምሮኻ ኣብቲ ትደልዮ ነገራት ፊክስ ምስ ኮነ እንታይ ዝገብር ብዛዕባ ነገራት ንዑ ከመይ ገይሮ ይኹነ እዩ ዝሓስብ ሓይሊ ናይቲ ትሕተ ውና ኣእምሮና ከዓ ንብሎ ኣለና ከዓ በቃ ብዘገርም ፍጥነት ብዘገርም ኣገባቢ ነቲ ንሕና ክንኣምኖ ብዘይንኽእል ነገራት ነቲ ነገር ከኹኖ ዝሕልን ማለት እዩ ሶ ንሕና እንታይ እቲ እንኮ ስራሕና ዘድልየና ነገራት ብንፁር ምፍላጥ በቃ ናብኡ ዘኺደና ተይዝ እምነት ወይ ከዓ ትድሌት ከዓ ምስራዕ ማለት እዩ ስለዚ እቲ እምነት ንብሎ ዘለና ቀፃሉ እንዳግሞ ዘለና ብኩሉ ብሳይንስ ብሃይማኖት ብኩሉ ነገራት ዝነገረና ሓይሊ ናይቲ እምነት ንኩሉ ነገራት ክገብረና ዝኽእል እዩ ነቲ ዝኣምኑ ኩሉ ነገራት ይከኣል ይብልል ነቲ ሄንሪ ፎርድ ክገብር ክእል እንተ ኢልካ ትኽእል ኢኻ ኣይገብርኒ እንተ ኢልካ ከዓ ኣይተጋግኻን ምክንያቱ ብመንፅር ዝኣመንካ እዩ እቲ ነገራት ዝኾኑ ሶ ሓይሊ ናይ እምነትና ክነብርትዖ ንክእለና ሓይልና እምነትና ክነብርትዖ ከዓ ርድኢትና ብምዕባይ ንዑ ንክንብል ኢና ከዓ እቲ ኣእምሮና ከመይ ከም ዝሰርሕ ክንገብሮ ንኽእል ኣብ ሂወት ፖቴንሻል ዘለና ብቕዓት ዘለና ኣዝዩ ዓብ ምዃኑ ሰባት ከም ዘይፈላለዩ እቶም ዓበይቲ ነገራት ገይሮም ዘለዎ ካባና ዝተፈለየ ፍሉይ ጂን ወይ ከዓ ዲኤንኤ ስለ ዘለዎም ከም ዘይኮነ ክገብሮ ክእል እየ ዝብል ሜንታሊቲ ወይ ከዓ ተሓስባ ከም ዝነበሮም ከም ዝኣመኑ ጥራይ ስለ ዝፈለጥና ክንገብሮ ንኽእል ኢና ስለዚ ናይ ሎሚ ትምህርትና እዚ ነይሩ እቲ ናይ ሰሙናዊ ውዕይ ሕጂ እንታይ ይኸውን ሂወትና ንፈትሽ ምክንያቱ ተማሂርና መወዳእታ ንክንትግብሮ እንዲ ኣብቲ ዝተፈላለዩ ክፋል ናይ ሂወት ውፅኢት ዘይንረክበሉ ዘለና ክፋል ናይ ሂወት ኢልና ንርኣዮ ንኣብነት ፋይናንሳዊ ሂወትና ድዩ ዝምድናና ድዩ ጥዕናና ድዩ ርእሰ ምትእማን ድዩ ካልእ እቲ ይኔሚት ብኩሉ ነገራት ማለት እዩ ሶ እዚ ነገራት እዚ ነቲ ኩነታት ዘሎ ብዝርዝር ተንቲና ክንፅሕፎ ኣለና ባይ ዘ ወይ እቲ ምፅሓፍ ንእምሮና ሓደ ካብቲ ብቐሊሉ ምስቲ እንደልዩ ነገራት ክቃንዮ ዝኽእል ነገር እዩ ተዘይኮነ ብርእሰየ ዝሓስብ ብእምሮየ ዝሓስብ ዝበሃል ነገር ኣይሰርሕን ኣነ ካብ ዝርዳእኒ ከይፀሓፍኩ ዝሓሰብ ኩሉ ብዙሕ ነገራት የለን ስቲል ዋላ ክብል ከለኹ ኣብ ወረቐት እየ ዝሓስብ ኩሉ እቲ ዝብለካ እውን ኣብ ወረቐት ንትሓስብ እቲ ዘሎ ምክንያቱ እቲ ኣብ ወረቐት ምሕሳብ እንታይ እዩ ነቲ ብዙሕ ኣብ ርእስኻ ዝጋማዳሕ ነገር ፅሟቕ ኣቢሉ ናብ ዝምፀሞ ናብ ሓደ ተጨባጥ ነገር እዩ ዘቕይሮ ዋላ ዝኾነ ነገር እንተ ዘጨነቐና ነገር ኣሎ ኣብ ፅሕፈት ነስፍሮ ሽዑ ገርመና እዩ እንታይ ከዘጨነቐኒ ነይሩ ክንብል ኢና
تزيكون أمورنا انتاي حيزنا بك أنا حدا كمزي زي لنقراتي داش كركر زغيد سو نورو بخمي يزولو نعمنت عندنا ويكا فاينانساوي هيوتنا طبعا كمزي كمزي يزولو حيجي تزلي كان نقراتي هذا يتركب زلخا ويقال زي كون يزولو مول زي كون يزولو كمزي خمزي يدلين له بخمزي ماليس كانت تكون بتنسخ هون الكات دولي زرزير كاغلطه تندليس نقلصه بزح حوان ندليونا ينفلنينا حدا زي مصنعت استغبر نيرو أبغودنا نراندم سبات هندبت محتات زنبرة مصنعت نيو أبي وسن تايدلي تاغدلي بتوم كمزي إيه زدلي لهم بنصور إذا قبر سبات عزيم وحدات يمنيهم زحلفون رئينا نيرنا أب حدا ناي هارفارد يونيفرسيتي جلس تغبر مصنعت نيرو زعوا ناي سيت جولز شتتات مسرح قبل 25 عام دي قال مثلا زخده مصنعتي سلسته جوجيلا ناي سبات نيرو توم حدا زدليو فريتهم بزقبات صحفو أب صحفت تشوتات ناطم أو 10 عامات أب كمزة بقى كمزة خلو هلوان دلي قال متى تيرو بحثيرو نصر زخانة شوتوز نبرم سبات نيرو قال يوم نيروم جنكا زي صحفو سبات نيرو توم حدا زوج حقا ولا حدا كمزي ولا حدا شوتو زي نبرم نبي ياخذ زي فوت سبات نيرو داري يسمع مش عمل دي دحري قال متى عامات تستقبل مصنعات انتي بمنصر فاينانساو بمنصر حفشاوي عقبتنا هيوت بمنصر كل زمنات بمنصر كله توم 300 توم زصحفوا انتي سعان شوعتن درجة 100 نايتي وصيت نايتي تأكي ونايتي بمنصر جنزباو كل نقرات كراخلو أبتوم 300 نايتهم صحف نيرو imagine معرف ليه حيل نايتم صحف تيزر ليه كان نقرات نايم بعد بنصر لينا نفلتو من هي تتامي جمرنا لون ساعة بنصر لينا تنصر عندلي هاي وزر لينا نقر تلي نازلنا سوشتنا بزسانة تزيكونا بحسب على نقر تحسب دحري عندنا تدقس بدحري ترسعه ديستراكشن كأله مليو كأل نقرات كاتجبر بت سوشياليزيشن الله سوسب كتراخب تدلي بتي سوشيال ميديا الله بتي مخاقات صالي كم زلعزي عقن تدع تسرح من كونتاي فيزيكال تي أكلاو دخام الله عمر خبزق بانخطق أملون جزيبل كان سلزي أبكن دا أبرتي أنا نسرح أبرتي أنا نحسب كنكلالنا أبرتي أنا نحسب كنكلالنا زلينا نقرات بنصر كنفلت كنكلالنا نعطيك قدام أي نقرسي أبي لها تفل نبي كم تخيل تفل نصرنا نايزل لي كم فلات فرق نايت تقع زي نايت زلينا بعون تا نقرات نصحف عون تا مالتك كله مسكونس انت عين الطعم يخطرنا لنا نصحفهم اتتعمتونا وامرنا ننصايو مناتو اسيو كمزي كمبول كوين خمس سحبه وصلنا ناتنا حدد كمزي استعام كايو مخامو قرز بخانه نقرات يخطخدو سلازي اسو نابانا زياده خمس قرب نقبر خمت نايتا ناي بشكلتا ابن نزبلكم كابزو مبلع صحفنا يوم أولتاين أونتاين نقرات تدالو كل جزيت حقنا بولاريتي لنا نيرنا زحلفه نفسه كف أونتا ألوتا له لعلي تحتي ጽቡቕ ሕማቕ ኩሉ ተሪናይ ኣብ ሂወት ክልተ አንጻሪ ጸልማት ብርሃን እቲ ናይ ሕጊ ዳይኮቶም ናይ ፖላሪቲ ክንጥቀመሉ እንከላና ስለዚ ኣሎታ ዘሎ ኣውን ተኽፎም ንኽእል ኣነ ከምዚ ዓይነት ነገር ገብር ኣይክእልኒ ኣነ ከምዚ ዓይነት ክገብር ይኽእል እየ ብዝብል ክትካእ ክእል ኣነ ይክእልኒ ዘሎ ኣነ ይኽእል እየ ክገብር ክትካእ ምክንያቱ ደሰይምነታ ኣነ ይክእልኒ ኢልና ኣሚና ዘለና بيخلي انت لا تكينا كنا عملنا نغلينا مهنياتو كنا عملنا زقبرنا قازر رديت زي ترديت مسمسه مدقا مسمسه شعو متى غيرنا بامنه غير حنساب امنه تلا له خين وديك الله مهنياتو نتزامن كل لك عليه نتم التاو زهون تغارات بحسابات ويكا باون تا تكينا شعو نابتي بروداكتيف زهونه اكشن ويكا تغبار كنكيد نغلينا نتو اذا نغرات زقنيت زي مسغبره ناب تغبار كنكيد قليلي نتو نخين نغبر زحزناكو እቲ ነገር ትዕውት ክኸውን ኣይክእልኒ ዝብል ነገራት ስለ ዝደብልይ ምክንያቱ ከይተበገስና እሱ እንታይ ይገብረና ሓዚ ይሕዘና ተዳ ሓንሳብቲ ክኸውን ይኽእል እዩ እዚ ነገራት ዘሎ ዝብል ነገራት ማይንድሰት ወይ ከዓ ሜንታሊቲ ወይ ከዓ ኩነተ ኣእምሮ ምፂና ግን በዓል መሪሕና ናብቲ እንደልዩ ዓይነት ሂወት ክኸይድ እሞ እዚ እውን ሓደ ካብቲ ኣብ ሰሙን እዚ ነቲ ሌክቸር ብምርኣይ ክንለማመዶ ዘለና ነገራት እዩ ሶ ቴንክ ዩ ሶ ማች ናይ ሎሚ ምናልባት ቁርብ ንውሕ ኢሉ ክኸውን ይኽእል እዩ أزي أقدس لزخانة إيه بزح جزيت فينا زلنا سو عبزلنا رئيتو ويكنا كفلون دلي زخانة مكرو ويكا عتا تدلنا فيل فري ويكا كابتنا إذا حدا فاز نبرة تدع زخانة زي تردعنا نجار كم حتى نصف فتينا تدع له هنا تساقم يلن